ኦኬ፣ ኣኺላ ሰዓትና፣ ከነረጋግጽ ኣኺላ ሰዓትና፣ እስከ ክብርቲ ሓፍትና ሓድነትና ተለኺ ምሳና ምልክት ሃብኒ፣ ክብርቲ ጋሻና ዮርዳኖስ እውን ምሳና ተለኺ፣ ሓውና፣ ኣካያዲ ስኒትና.com ምሳና ተለኻ፣ እስከ ምልክት ሃቡና እቶም ቀንዲ ኣገደስቲ ናይ መደብና ሎሚ ምሸት፣ ዮርዳኖስ ሓፍትና ምሳና ተለኺ ምልክት ሃብኒ፣ ዮርዳኖስ፣ ስኒትና.com። እስከ ኩልና ተዋሳእቲ ሓድነትና ኣሎ፣ ኣላ፣ ሓድነትና ኣላ። እስከ ሓድነትና ደሓን፣ ኦኬ፣ ዮርዳኖስ እውን ኣላ። ስኒትና.com፣ ኣለዉ ንኸውን ርሕቕ ኢሉ እዩ ዘሎ ኩሉ ሰብ። እዛ ሙዚቃ ክትውዳእ ጽበ ነይሩ ኸውን ኩሉ ሰብ ኣይተዓዝለይ። ናብ መደብና ክንኣቱ ኢና ክቡራት ተኸታተልትና። ከምቲ ኩሉ ሻዕ እንገብሮ መእተዊ መቐበሊ ጋሻ ንሓፍትና፣ ሓድነትና ማይክ ንዓኺ፣ ከምቲ ኩሉ ሻዕ፣ ቀሪብክና ዘለኺ፣ መደብና መሰነይታ ግበሩ። ታንኪዩ፣ ታንኪዩ ሓድነትና። ስማዕ ኣለኹ ዶ ክቡራት፣ ገዛና? ስማዕ ኩሉ ተስፋ ገብር። የቐኔልና ሓድነትና፣ የቐኔልና። ሰላም፣ ሰላም፣ ሰላም ገዛና። ሰላም፣ ብስኒትና.com ላይቭ ትከታተሉና ዘለኹም። ሰላም እውን ብሕድሪ ጀጋኑና ፌስቡክ ላይቭ ትከታተሉና ዘለኹም። ሰላም ምሳና ድወዓልኩምን ሕጂ ድሒርኩም ዝኣተኹምን ኣብ ገዛና፣ ሕድሪ ጀጋኑና። ታንኪዩ። ሕጂ እውን ደጊመ፣ ንክብርቲ ጋሻና ናይ ሎሚ፣ ንኻልኣይ ግዜኣ እውን፣ ክቡር ግዜኣ፣ ምስቲ ዘለወን ምቅርራብ ናይ ደቂ ኣንስትዮ ጽምብል፣ ናይ ወርሒ 3 መዓልቲ መጋቢት ደቂ ኣንስትዮ ኣብኡ ላዕሊ ታሕቲ ዝብላሉ ዘለዋ። ሕጂ እውን ካብ ግዜኣ ከይበቐቐት ነቲ ናይ ሎሚ ዘሎ መደብና፣ ተወፍያ፣ መንእሰይ ዮርዳኖስ ዘረብሩኽ ሎሚ ምሳና፣ ከተምስያ ሓደ ካብቲ ሒዛቶ መጽያ ዘላ ኣርእስቲ፣ መን እዩ ተሞኪሩ? መን እዩ ተሞኪሩ? እቲ ውጹዕ ህዝብን መንእሰይን ኤርትራ ዶስ ወይ እቲ ተቓላሳይ ደንበ ፍትሒ ዲያስፖራ? ነዚኣ ሕቶ እዚኣ፣ ብዝተኻእለ፣ ኣብ ናይ ሎሚ ዘተና ከተልዕላያ፣ ቀጺልና እውን ከነዕብባን ከነስፍሓና። ሕጂ እውን ደጊመ፣ ክብርቲ ሓፍትና፣ መንእሰይ ዮርዳኖስ ዘረብሩኽ ብሽመይን ብሽም ኣመሓደርቲ ሕድሪ ጀጋኑናን ብሽም ኩሎም ተኸታተልትናን እንቋዕ ደሓን መጻእኪ። ሎማዓንቲ ዕለት 2 ወርሒ 2 ዕለት 23 2019 ሒዝክዮ መጺኺ ዘለኺ መደብ፣ ነብስኺ ኣላሊኺ ከምቲ ኩሉ ሻዕ እንገብሮ፣ ንዓኺ ብጥዕመኪ መገዲ ጌርኪ ናብቲ ሰፊሕ ኣርእስቲ ከተእትውና መድረኽ ንዓኺ። ሕጂ እውን ደጊመ፣ እንቋዕ ደሓን መጻኺ ክብርቲ ሓፍትና ዮርዳኖስ ዘረብሩኽ። ማይክ ንዓኺ። ኦኬ፣ ተዓብያ ኣላ ከይትኸውን። ኣጋይሽ ምቕባል ከኣ ኣይትሕመቑ ሰማዕትና። ጋሻ ተቐበሉ፣ ጋሻ፣ ብኽብሪ። ደሓር ከኣ ሕድሪ ጀጋኑና ዝኸፍሎ ዕምበባታት ተቐሪብልኩም ስለ ዘሎ፣ ኣብቲ ማዕጾ ክትኣትዉ ከለኹም ከይተሰከፍኩም ደሓን ለግሱላ ንናይ ሎሚ ጋሻና። እታ ማይክ ቁሩብ ተዓብያ ኣላ፣ ትፍትና ኣላ፣ ክወርደላ እየ። እንቋዕ ደሓን መጻእካ። ሕጂ እውን ክብርቲ ሓፍትና፣ መንእሰይ ዮርዳኖስ ዘረብሩኽ። ቀስ እናልኩ ፈትኒ ኣነ ምስ ወረድኩዋ። ኦኬ፣ ዮርዳኖስ፣ ወጺኺ እስከ እተዊ፣ ትሰምዕኒ እንድሕር ኣለኺ ዮርዳኖስ፣ ተዓብያ ኣላ። ወጺኺ እሞ እተዊ፣ ጠዋል ሬድ ኦፍ ገብረልኪ። ዮርዳኖስ ትሰምዕኒ ተለኺ ወይ ፈትንያ፣ ፈትንያ እስከ። ኦኬ፣ ኦኬ፣ ሕጂ ኣለኹ? መጽያ ኣላ። ጽቡቕ መጽያ ኣላ ሕጂ። ኦኬ፣ ታንክ ዩ ሓይሊ መንእሰይ ሓወይ። ሰላም፣ ሰላም ክቡራት ኣሕዋት። ከምቲ ትፈልጡኒ ዮርዳኖስ ዘርኣብሩኽ እየ ዝበሃል፣ ኣብ ሃገረ ሆላንድ ከኣ እቕመጥ ማለት እዩ። ታንክ ዩ። ደጊመ ሰላም ክቡራትን ክቡራንን ሩም ሕድሪ ጀጋኑና፣ ከምኡ እውን ተኸታተልቲ ሩም ሕድሪ ጀጋኑና። ነዚ ዕድል ዝሃብኩምኒ ሩም ሕድሪ ጀጋኑና እናመስገንኩ፣ ብተመሳሳሊ ነዚ ዕድመ ብኽብረት ምሳይ ክትሳተፉ ዝበቕዓኩም ክቡራትን ክቡራንን ሰማዕቲ እውን ልባዊ ምስጋናይ ንዓኹም። እምበኣርከስ ናይ ሎሚ ቶፒክና መን እዩ ተመኪሩ? እቲ ውጹዕ ህዝብን መንእሰይ ኤርትራ ዶ ወላስ እቶም ናይ ዓመታት ደንበ ፍትሒ ዲያስፖራ ደንበ ፍትሒ ዲያስፖራ ህዝቢ ኤርትራ ምዃኖም ብምእማን ፍትሒ ንኽነግስ ዝቃለሱ ዜጋት ኤርትራ እዮም ወይ እውን ኢና። ስለዚ ድማ እዮም ወይ ኢና ኣብ ቃልሲ ለይቲ ምስ መዓልቲ ፋይናንሻል ኮነ ግዜና ሰዊእና ብዝተፈላለየ መለክዒታት ንቃለስ ዘለና። ደንበ ፍትሒ ዲያስፖራ ውጹዓት ዶ ኣይኮነን ከም ህዝቦም እንተ ደኣ ኢልና፣ እወ እዩ እቲ መልስና። እንታይ ደኣ ፍሉይነት ወጽዓኦም እንተ ደኣ ኢልና፣ እቲ ሱር ዝሰደደ መግዛእቲ ስርዓት ህግደፍ ኣብ ልዕሊ ህዝብን ሃገርን ክሳብ ሎሚ ይዝንቢ ምህላዉ እዩ። ኣብ ልዕሊ ደንበ ፍትሒ ዲያስፖራ እውን ብተመሳሳሊ ኮይኑ ናይ ማዕዶ መግዛእቲ ስለ ዝኾነ ጥራይ እዩ። እቲ ድርብ ወጽዓ ናይ ስደት ኣብ ቦትኡ ኮይኑ ነቲ ኩሉ ሰጊሮም ሰጊርናን ዝኣተና። ብተመሳሳሊ እውን እቶም ብርሃን ኣብቲ ደልሃመት ዓቕሊ ጽበት ከምዚ ኸማና ናብ ስደት ዘምርሑ ኣብ ሲና ብኹሊት፣ ኣብ ሳህራ ብድንገት፣ ኣብ ባሕሪ ድራር ዓሳ ኮይኖም ዝተረፉ ኤርትራውያን ንፍትሒ ከምጽኡ ጸሓዮም ዝዓረበት። ብዛዕባ እዚ ሕጂ ክገልጾ ዝጸናሕኩ መዓልቲ ፈሊና ክንዝትየሉ ንኽእል ኢና። ሕጂ ግና ናብቲ ቀንዲ ዘምጽኣኒ ነጥቢ ክኣቱ። ክቡራትን ክቡራንን ተቓለስቲ ደንበ ፍትሒ ዲያስፖራ፣ ቀዳምነት፣ እዚ ክብል ዘብቅዓኒ ምኽንያት ኣብ ደንበ ፍትሒ ንዘሎ ቃልሲ ትርጉም ስለ ዘይሃብኩሉ ዘይኮነ፣ ካልእ መለክዕ ስለ ዝረኣኹሉ ዘይኮነ፣ በቲ ተመክሮና ዝብል ክሳብ ለይቲ ሎሚ ናይ ለውጢ መድረኽ ዘይተዓዘብኩ ጥራሕ እየ። ደንበ ፍትሒ ዲያስፖራ ንነዊሕ ዓመታት ኣብ ቃልሲ ድሕሪ ምጽንሑን ከምኡ እውን ክሳብ ሕጅን ቀጻልን ምዃኑ ዘይዝንጋዕ ሓቂ እዩ። እዚ ደንበ ፍትሒ እዚ ኣብ ዝተፈላለየን ጽረቲ ዲክታቶራዊ ስርዓት ህግደፍን ሰዓብቱን ዲሞክራሲያዊትን ቅዋሚትን ሃገር ንምትካል ሰላም ህዝቢ ክምለስን ምዃኑ ቃልሱ ብሩህ እዩ። ኪኖዚ ክህሉን ዘይክህሉን ክገልጾ ዘይክኽእል ክኸውን ይኽእል እየ። እቲ ምንታይ ግዜኡ ዝሓለወ ባይታ ክፍጠር ክሳብ ዝኾነ ተስፋይ። ደንበ ፍትሒ ዲያስፖራ ኣብቲ ናይ ነዊሕ ቃልሱ ነዚ ናይ ሕጂ ወለዶ ወይ ስደተኛ በታ ተመክሮ እትብል ቃል መብርሂ ንቕሓት ዘይተድምጽ የስንቖ ምህላውን እዚ እውን ንዕዘቦ ዘለና መንእሰያት ተሳታፍነቶም ኣብ ጉዳይ ህዝቦምን ሃገሮምን ምስ ሙሉእ ወኖምን ባህጎምን ወጽዖም ሓቒፎም ኣብ እንታይ ገዲስና ይነብሩ ምህላዎም እዩ። ደንበ ፍትሒ ዲያስፖራ እንታይ እዩ ምስ እንብል ብዙሕን ሰፊሕን ክኸውን ይኽእል እዩ። ብግቡእ ከ ተመክርኡ ንዘይተመኮረ ኣመኪሩ ዶ ምስ እንብል ክምኮርን ዘይክምኮርን በየናይ መለክዕ ክንብል ኢና። ከምኡ እውን ብተመክርኡ ዝጨበጦ ኣሎ ዶ ምስ እንብል እዚ እውን ንሪኦ ዘለናን ዝሓለፍናዮ ታሪኽን መጻእን እዩ ድምልሶ። ደንበ ፍትሒ ዲያስፖራ ምኩር እየ በሃሊ ተመክሮ ባርቕ እንተዝረአ ስርዓት ህግደፍ ከ ኣበይ ምሃለወ? ብሓቂ ምኩር ደንበ ፍትሒ እንተ ደኣ ኮይኑ ኸ በቲ ተመክርኡ ህዝቢ ይሃልቕ ኣሎ ማለት ድዩ? እዚ እውን ኖእ ክኸውን ይመልስና። እቲ ምንታይ ደንበ ፍትሒ ደኣ እምበር ደንበ ዲክታተር ስለ ዘይኮነ። እምበኣርከስ ደንበ ፍትሒ ዲያስፖራ ገለ ካብ ብዙሕ ኣብ ውሽጢ ዝርከቡ ኤርትራውያን መንእሰያት ስደተኛታትን እንታይ እዩ ተመኪሮም ምስ እንብል ህዝብና ህዝቢ ኤርትራ ሕሰም፣ መከራ፣ ጭኮና ብሓፈሻ ካብ መግዛእቲ ናብ መግዛእቲ ወፊሩ ድራር ዕለቱ ዘይምእረላ ግዜያት ምህላዉ እዩ። እታ ደም ዛሪላ ዝመጸት ሃገር በቲ ዲክታተር ስርዓት ህግደፍ ሕዛእቱ ምህላዋ ህዝብና ህዝቢ ኤርትራ ዝተመኮሮ ድዩ? ነዊሕ ዝበለ ዓመታት መንእሰይ ኤርትራ ኣብ ስደት ናብ ስደት ዘምርሕን ክሳብ ሎሚ እውን መንገዲ ስደት የቋምት ዘሎ ምስ እንብል ከም ፍታሕ ስለ ዝረኣዮ እዩ ዝበሃል። መፍትሒ ድዩ ምስ እንብል እውን ክልተ ተጋጫዊ ነገር ይመልሱ። ጠንቂ ስደት ምስ እንብል ብሕጽር ዝበለ ኩሉ ኣብ ውሽጡ ክሳብ ዘሎ እቲ እንኮ ውልቀ መላኽን ሰዓብቱን ምዃኑ እዩ። መንእሰይ ኤርትራ ኣብ ጉዳይ ሃገሩ ተዓዛቢ ኣብ ክንዲ ምዃን ማዕዶ ሰፊሩ ለውጢ ከምጽእ ኪኖ ጸላም ብርሃን ዝጠመተ። የግዳስ ተመክሮ ዲያስፖራ እንተስ ደቂሳ፣ እንተስ ደኺማ፣ እንተስ ተመኒዋ፣ እንተስ ዘይከም ቃላ ምኩርቲ ዘይኮነት ኮይና፣ እንተስ ተመክሮኣ ምስጢር ኮይኑ ኣብ በይና ማዕጾኣ ዓጽያ ወላስ ከምቲ ዝድለን ዘይድለን ኣካፊላ። እዚ ሕሰም ዒቕ ዝበሎ፣ ዒቕ ኢልዎ ዘሎ ኣብ ጎደቦ ጎረቤት መንእሰይ ኤርትራ ትርጉም ተመክሮ እውን ሎጋሊዝም እንክምሰል ኣብ ካልኩሌሽን ተጸንቢሩ። ስነ ተመክሮ ዘይኮነ ስነ ሓሳብ ምዃኑ እዩ። መንእሰይ ኤርትራ ነቲ ናይ ትማልን ሎምን ኣብ መጻኢ ከይድገም ኢሉ ብዓውታ ድምጹ ኣብ ደድምጸሉ ምሁራንን ምሁራትን ምኩራትን ከ እንታይ ደገፍ ኣበርኪቶም ምስ እንብል እዚ ዘለናዮ ግዜ እዩ ድምስክሮ። ተመክሮ ህዝቢ ኤርትራ ምስ እንብል እውን ብተመሳሳሊ እኩብ ሓይሊ ዘይምርካቡ ከምቶም ዝተሓየሩ ንኸይሕየር ከምቶም ዝሃለቑ ንኸይሃልቕን ከብዱ ሓቒፉ ይነብር ምህላዉ እዩ። እወ እቲ ትማልን ሎምን ብሰንኪ እቲ ሓያል መግዛእቲ ጸለሎ ወነ ከሰል ዝለበሰ ከርሲ ኤርትራ ዋና ነገሩ ስርዓት ህግደፍ ምዃኑ እዩ። ከምቲ ኣደ ትወልዶ ኣዳም ዝዘርኦ ኤርትራ ደቃ ንኹልና ኤርትራ ደቃ ኮይና ንኹልና ሓቒፋትና ደኣ እምበር ግደ ሓቂ ኤርትራ ግና ህዝቢ ኤርትራ እዩ ንኤርትራ ዝወለደ። እቲ ምንታይ ዘርኢ ህዝብና እንተዘይዝራእ ኣብ ኤርትራ፣ ኤርትራ መን ምኾነት ንዝብል እውን ክንምልሶ ክንግደድ ኢና። እዚ ምዃኑ እንተ ደኣ ተገንዚብና፣ ንምንታይ ደኣ ድሕነትን ንቕሓትን ህዝቢ ኤርትራ ዋኒንና ዘይኮነ ምስ እንብል፣ ክቡራት ምኩራት ክምልስዎ ወይ ግዜ ክምልሶ ክንገድፎ ኢና። እዛ ተመክሮ ማዕረ ክንደይ ከም ተተሓሳስበኒ ንኸብርሃ፣ ሕጽረት ናይ ዝተፈላለየ ክህሉ ይኽእል እዩ። ሓደ ንባዕሉ ካልእ ማልእ ከይበልኩ ተመክሮ ዘይምህላው ክኸውን ይኽእል እዩ። ኣዝያ ኣድማስ ቅያሰ ምንባር ኢለ ከይገልጻ ኣመኲራ ተመኩሮኣ ብቕዓታ ኣይተቋደስኩን። እንታይ ኢለ ከም ዝሰምያ ሕጂ እውን መድረኽ ሰምያ። ክቡራትን ክቡራንን ደንበ ፍትሒ ዲያስፖራ፣ ንምንታይ ኢና ካብ ተመኩሮና እናበልና ዘይምኩር ጎስጓስ ነካይድ እንተ ደኣ ኢልና፣ ብመግዛእቲ ዝመጸ ምጉጅጃል ስርዓት ህግደፍ ሓወልቲ ኮይኑ ኣብ ርእስና ክሳብ ዝሰረጸ እዩ ክብል ተኽእሎ ረኺበ። እቲ ምንታይ፣ እዚ ገባቲ ስርዓት ህግደፍ ፈላሊኻ ንህዝቢ እናጋጨኻ ንበር እዩ። በዚ ነዚ ንኽኸውን ናይ ዓመታት ምንጻፍ ስርዓት ኢሰያስ ኣብ ልዕለና ኣብ ልዕሊ ደንበ ፍትሒ የንከባልል ምህላዉ ዘብርህ እዩ። እዚኣ ሓንቲ ካብ ሽርሒታት ህግደፍ እንተ ደኣ ኮይና ተሞኪርናላ ማለት እያ። ተሞኪርናላ እንተ ደኣ ኮይናኸ ንምንታይ ኢና እታ ቃል ተመክሮ ዘሪእና ሸተት ኢልና ንሓልፋ? ኣብ ፍልልያት ከኣ ንቋናጸብ ዘለና። ደንበ ፍትሒ ዲያስፖራ ጥራሕ እውን ኣይኮነን ደንበ ፍትሒ ውሻጠ እውን ነይሮምን ኣለውን እዮም። እዚኦም ከ ተመክሮ ይብሉ ዶ እንተ ደኣ ኢልና፣ ተመክሮ እንተ ደኣ ኢሎም ከ ተመክሮኦም ነዚ ኣብ ትሕቲ መግዛእቲ ዝርከብ ህዝቢ ኣካፊሎሞ ዶ? ተመኪርና ኢሎም ተመክሮኦም ከካፍሉ ዕድል ኣይረኸቡን ብሰንኪ እቲ ስርዓት ንዝብል ሙሉእ መልሲ ኣይኮነን። መጻኢት ኤርትራ እያ ትምልሶ። ኣይብሉን እዮም ተኾይኑ፣ እቲ መልሲ ግና ንምንታይ ዘይተመከሩ፣ ንምንታይ ዘይተመከሩ፣ ኣመኳርን ኣስካሕካሕን፣ ኣመኳርን ኣስካሕካሕን ዶ ኣይኮነን ናብራ ህዝብናን ሃገርናን? ተመክሮ፣ እታ ኣዝያ ንኽተድምጻ ምቅርቲ ዝኾነት ቃል እያ። ንተመክሮ ዝውንን ፖለቲካዊ ቅርጺ ግና ከመይ ዘይዕውት ግድል ኮይኑ። ንተመክሮ ዝውንን ፖለቲካዊ ቅርጺ ግና ከመይ ዘይዕውት ግድል እዩ። እቲ ምንታይ፣ እቶም ደንበ ፍትሒ ዲያስፖራ ንነዊሕ ዓመታት ገለ ካብ ተመክሮታትና እናበሉ እዮም ጸኒሖምን ዘለውን። ግደ ሓቂ፣ እዚ ናይ ነዊሕ ቃልሲ ብዙሕ ጻዕሪ ዝፈሰሶ ምዃኑ ዘይሰሓት ሓቂ እዩ። ግና ከምቲ እታ ቃል ተመክሮ ብተመክሮ ንምንታይ ካብዚ ዘለናዮ ዓዘቕቲ ዘይተገላገልና እዩ እቲ ቀንድን ኣገዳስን። ምኩር ብተመክሮኡ ይዕወት እዩ። ከምቲ ይጋደል ይዕወት ዝተብሃለ ኣብ ናይ ህግደፍ መጽሓፍ ብሓያል ሜልኡ ስርዓት ህግደፍ ህዝብናን ሃገርናን ደኪኑ ዝርከብ ደንበ ፍትሒ ዲያስፖራ እንታይ እዩ ተርኡ? ምስ ተመክሮታት እንተ ደኣ ኢልና ዕቁብ ሓይሊ ረዳት እዩ መልሱ። ዝተሓዋወስ ዘሎ ክምሰል ይኽእል እዩ። ግና ከም ዓሻ ፌሮ እንዳ ህግደፍ ብቓል ተመክሮና ነዚ ናይ ሕጂ ወለዶ ወጽዕኡ ኣብ ዝተፈላለየ ክገልጽ ኣብ ዝብገሰሉ ዘይተመኮረ ኣብዚ ኣይቦትኡን እዩ ዝብል ሓያል ድምጺ ውድቀት ተመክሮ ዘምጸቶ ይቕበል። ስለዚ መን እዩ ተመኪሩ ምስ እንብል ኩልና እዩ እቲ መልሲ። መን እዩ፣ መን እዩ ተጠቂሙላ ንተመክሮ ምስ እንብል ግና ባይታ ጽባሕ እዩ ዝምልሶ። ትርጉም ተመክሮ ምስ ንርኢ እውን ከምቲ ምስ ኩልና እያ ዘላ። Thank you ክቡራት ኣሕዋት፣ ጽን ኢልኩም ስለ ዝሰማዕኩምኒ። ካልእ ብሕቶን ርእይቶን ክነብርሆ ኢና ማለት እዩ። ማይክ። Thank you ክብርቲ ጋሻና ዮርዳኖስ። እስማዕ ክቡራት ተኸታተልትና፣ እስማዕ እንተለኹ፣ ክብርቲ ጋሻና ነቲ ዘተ፣ ነቲ መድረኽ ከፊታቶ ኣላ። ካብቲ ዘለዓለቶ ኣርእስቲ ናይ ዘተ ብሕቶ ጌርና ከነስፍሖ። የቐንየልና፣ ቀዳምነት ክብርቲ ጋሻና። ኣብዚ ዝቐረበ ናይ ዘተ ሓሳብ ኣብኡ ሕቶ ዘለኩም፣ ኣብኡ ሕቶ ዘለኩም ኩልኹም ዋላ ደገፍቲ ኢሳያስ ዘይተረዳእኩም ነገር ኣሎ እንተኾይኑ ኢድኩም ሓፍ ኣቢልኩም ክትሓቱ እኮ ትኽእሉ ኢኹም። ጸገም ኣይኮነን። As long as ኤርትራውያን ኢኹም፣ ደገፍቲ ኢሳያስ ስለ ዝኾንኩም ኣይፍቀደኩምን እዩ ማለት ኣይኮነን። ክሳብ መዓስ ኢኹም ትድግፍዎ፣ እሱ ናትኩም ንዓኹም ዝምልከት እንድዩ። ግን ክትሓቱ ትኽእሉ ኢኹም። ኣብዚ ዝጸንሐ ኣርእስቲ ዘለና ሕቶ፣ መን እዩ ሞኪሩ ንዝብል፣ ብፍላይ እቲ ቃልስን ተቓላሳይን ንጽባሕ መዓቀኒ ክኾነና ዝኽእል ዳርጋ ቁሩብ ኣተንቢያትልና ኣላ። ግን ኣብዚኣ ዘይበረሃትሉ፣ ኣብዚ ርእስቲ እዚ ብዝያዳ ሕቶ ዘለኩም ቀዳምነት ክንበኩም ተሳተፍትን ተኸታተልትናን፣ ኢድኩም ሓፍ ኣብሉ ብኽብረትኩም። ክመሰየና ከሎ እንዲኹም ትመፁና። ኢድኩም ሕጂ ሓፍ እንዳበልና ናብቲ ናይ ሕቶ መድረኽ ቁሩብ ሕፂር ኣቢላታ ትኸውን ሎማዓንቲ፣ ፅሙቕ ኣቢላ እያ ኣምፅያታ፣ ፀሚቓ እያ ኣምፅያቶ ናይ ሎማዓንቲ ዝነበረ ኣርእስቲ። ከምቲ ዝረኣናዮ ተሰኒዱ፣ ተፀሚቑ፣ ፐርፌክት እያ ኣቕሪባቶ። ኣይ ሆፕ ብፅሞና እንድሕር ተኸታቲልናዮ ነርና ነቲ ዝቐረበ፣ ካብኡ ተበጊስና ከነስፍሖ ነቲ ኣርእስቲ ናይ ሓፍትና ዮርዳኖስ ብሕቶ ጌርና ክሳይ ንግበሮ። ኣለኹም ዶ? ንሰብ ገዛ ቅድም ክሓትት፣ ሰብ ገዛ ኣለኹም ተኾንኩም ምልክት ምሃቡኒ። ሰብ ገዛ ኣለኹም ተኾንኩም፣ ኣንተ ወይ እውን ተቐበልቲ ጋሻ ኩኑ፣ ተቐበልቲ ጋይሽ ኩኑ ኢልናኩም ኢና፣ ከም ገለ ተሲእኩም ተበራቢርኩም። ኣለኹም ዶ? ሕጂ ከ ኣለኹም ዶ? ደጊመ ሕጂ ደፊርካና ከይትብሉኒ። ኣይተሓዙለይ ደፊርካና ከይትብሉኒ። እወ፣ ኣለና እንተኮይንና፣ እወ፣ ኣብዚ ዝቐረበ ወይ ዘቕረበቶ ክብርቲ ሓፍትና ዮርዳኖስ፣ ንዕኡ ብዝያዳ ከነሀብትሞ ኣብቲ መደብ ናይ ሕቶን መልስን ኣቲና ኣለና። መደብ ናይ ሕቶን መልስን ኣቲና ኣለና። ሶ፣ ሕቶ ዘለዎ፣ ኣይ ሆፕ፣ ሕጂ ንጋሻና ከቕርበላ። ኣንቱም ሰባት፣ ንዓይ ዝኸውን ሕቶ ሕጂ ገዲፍኩም ናብ ጋሻና ዝቐንዐ ሕቶ ተለኩም፣ ናብኡ እዩ። ንዓይ ዝኸውን ሕቶ ሕጂ ናዳ፣ ወላ ሓንቲ መልሲ የለን፣ ሳንቲም መልሲ ይበኩምኒ፣ ናዳ። ረዲኩም ኣሎ? ሕጂ ፕሮግራም ኣለና፣ ጋሻና ሒዛቶ ዝመፀት ኣርእስቲ፣ ናብ ናይ ጋሻና ኣርእስቲ ኣቲና ኣለና፣ ናብ መደብ ሕቶን መልስን። ኣነ ሓንቲ ካብቲ ዝፀልኣ ባህርያት ኣብ ዲያስፖራ ክንውግዳ ዘለና ባህርያት እያ ከማን። ኤርትራውያን እዚ ናይ ደቂ ሕድርትና በዓላት ክንገድፎ ኣለና። እዚ ለይቲ ለይቲ በዓላት ለሚድና፣ ዋላ ኣብ ሰሜናራት ለይቲ ምኻድ ኣይንልመድ። ሰሜናር ጋሻን ተሳተፍትን ኣብ ሰዓቶም መፂኦም ዘድሊ ሕቶታት ጣዕ፣ ጣዕ፣ ጣዕ። ንጋሻ ፅቡቕ ኣብ ግዜኡ ተፋንዎ፣ ኣቕረብቲ መደብ እውን ኣብ ግዜኦም መደቦም ክስታይ ይገብሩ። ተረዲእኩም ኣሎ ክቡራት ኣሕዋት? እዛ ለይቲ ለይቲ እንዳመፃኹም ንጋሻ ኮፍ ኣቢልኩም ተሕድርዎ፣ ነመሓደርቲ ኮፍ ኣቢልኩም ተሕድሩ፣ ንቆጠበላ፣ ንመሃራ። ከምዚ በዓላት ደረፍቲ ኮፍ ኢሎም ፅበዩ ኣብቲ ስቴጅ ስጋብ ሰዓት 1ን ፈርቓን ሰዓት 2 ናይ ለይቲ ሙዚቃ ክጅመር። እስከ ቴክስት ቢት፣ ቴክስት ቢት ኣለኻ። ቁሩብ ጆክ ኣላ፣ ምስኣ ጆክ ገይረ እየ ክስታይ ገይረ እያ ፀኒሓ። ሲሪየስ ኣይትውሰድዎ፣ ሓደ ሓደ ግዜ ዋዛ ምስ ቁም ነገር እንዲ፣ ዋዛ ምስ ቁም ነገር እዩ። ቴክስት ቢት ኣለኻ። ቁሩብ ሰዓት ጉንፋዕ ሒዛትና መስለኒ እያ ክሻይ። ቴክስት ቢት ኣለኻ ዶ? ቴክስት ቢት። ኦኬ፣ ጎን፣ ክቡር ሓውና ወይ ሓፍትና፣ እዚኣ ቴክስት ቢት ሓዳሽ እያ ንዓይ እዛ ሳጓ፣ ሓዳሽ እያ ኣብዛ ዓዲ ባልቶ። ሰላማት፣ ሰላማት፣ ሓፍቲ እያ፣ ኣነ ሓዋይ ኮንኩ ንስማዕ ኣለኹ ክኸውን ተስፋ ገብር። ሰላማት። ትፅቢት እየ ድብል ኣለኹ፣ ትፅቢት። ከመይ ኣለኹም ኩላትኩም? ሓመንሰይ ከመይ ኣለኻ? ያ፣ ክብርቲ ጋሻ፣ ሰላማት፣ ሰላማት፣ ከመይ ኣለኺ? ፅቡቕ መግለፂ ሂብኪ፣ ምኽንያቱ እቲ መን እዩ ተሞኪሩ ዝብል ሲ ብርግፅ ዓቢ ነገር እዩ። እቶም ኣቦታት፣ ኣዴታት፣ እንደገና እቲ መንእሰይ፣ እቲ ተመክሮ ሲ ካብቲ ንኤርትራውስ ውልድ ክብል ጀሚሩስ ምስኡ እዩ ኖ። ኣነ በልፅ ካባኻ ንስናሕ ወይ ከዓ ንስኻ ኣሪካ ኢኻ ኣነ ክቕድም ዝበሃል ነገር ኣይርድኣንን እዩ። ኣነ እውን ብዙሕ ይኸብደኒ እቲ ምፍልላይ ማለት እዩ። ጀብሃዊት ኣይኮንኩን። ሕጂ እቲ ናይ ተመክሮ ጉዳይ ሲ፣ እቲ ዝተሞከረ ከም ፈላጥ ኮይኑ ድዩ ዝቐርብ ዘሎ? ነቲ መንእሰይ እውን ዝተሞከረ ከዓ ንምንታይ እዩ ቦታ ዝኸልኦ? ስለዚ እቲ ተመክሮ ሲ ኣበየናይ እዩ ዝሓይሽ ወይ ከዓ ብኸመይ ተወሃሂዶ ክሰርሕ ይኽእል ዝብል ሕቶ እዩ ዘለኒ። ክብርቲ ዮርዳ ብሩኽ እንተ ደኣ ተረዲእክኒ እዚ እቲ ሕቶይ፣ ከመይ እዩ እቲ ተመክሮ ኣብ ክልቲኡ ወገናት ሲ ብኸመይ ተወሃሂዶ ክሰርሕ ይኽእል ዝብል ሕቶ ኣለኒ። ማይክ ፍሪ። ኣነ ሰስኑ እየ፣ ሰስኑ ኢለ ኣቱ ነይረ ኣብ ፓልቶክ ማለት እዩ። ሰስኑ፣ ኮሎጉዛይ፣ ሓማሴን፣ ሰራዬ፣ ባርካ፣ መሶብ ኩሉ ነይርኒ ማለት እዩ። ኩናማ፣ ያ፣ ሰስኑ ኣርባዕተ ነይሩ እቲ ናተይ፣ እንድሕር ደኣ ክትፈልጡ ንደሊኹም። ካልእ ከዓ ጓል ዓሊ ይበሃል ማለት እዩ። ኦኬ፣ ማይክ ፍሪ፣ ክቡራት፣ ብዛዕባይ ኣገዳስነት የብሉን። ቴንክ ዩ፣ ሕድሪ ጀጋኑና። ታንክ ዩ ሰስኑ። ናይ ቀደም ብጸይተይ፣ መቓልስተይ፣ ቨሪ ቨሪ ኢንተረሳንት ኣድሚን፣ ዩ ኖው፣ እንቋዕ ተመለስኪ። ድምፅኺ ሰሚዐ ተሓጒሰ። ዌልካም፣ ዌልካም። ናይ ብሓቂ ካብተን ገዳይም ብጾተይ እያ። ጋሻና ኣለኺ ተኾንኪ፣ በጃኺ እባ ከም ገለ ሕጂ ርኢኺ ኣለኺ፣ ትጽቢት ኢልኪ መጺኺሲ፣ ትጽቢት ናይ ሓርነት እንዲ፣ ቤላ፣ ቤላ፣ ቤላ። እዚኣ ሕጂ ኣድ ክንገብራ ኢና ማለት እዩ። ሰስኑ የለን፣ ባርካ የለን፣ ኣከለጉዛይ፣ ሰራየ፣ ተምጽዮ ነበርኪ፣ በብደምጸኽዮ ሽም መዓት መሻክል ትረኽቢ ነይርኪ። ጋሻና ማይክ ንዓኺ ክብርቲ ሓፍትና። ኦኬ፣ ቴንክ ዩ ጓል ዓሊ ሓቢብቲ፣ يعطيك العافية። እወ፣ እቲ ከመይ ጌርና ኢና ክንሰርሓሉ ንዝብል፣ እቲ ተመክሮ፣ ደንበ ፍትሒ፣ ብሕልፊ ኣብቲ ናይ ዲያስፖራ ጠቒጠ ክዛረብ ጸናሕኩ፣ እንታይ እዩ፣ ብዙሕ ነገር ትርኢ ኢኻ። ብሕልፊ ከዓ ነዚ ሕጂ ዘሎ ወለዶ፣ ነዚ ሕጂ ዘለና መንእሰያት ብዙሕ ተቐባልነት ክንረክብ ኣይከኣልናን ኣብቲ ባይታ ናይቲ ደንበ ፍትሒ ማለት እዩ። ብዝኸድካዮ ካልእ ቅርጺ ይጸንሕ፣ ኣፈላላይ፣ ካልእ ካልእ ዝተፈላለየ ነገራት እዩ ዝጸንሕ ማለት እዩ። ንሕና ኸኣ እዞም ናይ ሕጂ ወለዶ ብዛዕባ እቲ ዝሓለፈ ኣፍልጦ የብልናን እዩ። ሕጂ እቲ ተመክሮ ግደ ሓቂ ኩልና ኢና ተመኪርና። እቶም ነዊሕ ዓመታት ዝገበሩ ዲያስፖራ ኾኑ፣ እቶም ኣቦታት ኣዴታት ኣብ ኤርትራ ዘለዉ ኾኑ፣ ህዝቢ ኤርትራ ብሓፈሻ ብምሉኡ ኩሉ እዩ ተመኪሩ። እቶም መንእሰያት እንታይ ተመኪርና እንተ ደኣ ኢልና፣ እዚ ሕሰም ኢና ተመኪርና ማለት እዩ። እቶም ኣብ ዲያስፖራ ነዊሕ ዓመታት ገይሮም ከዓ እንታይ እዮም ተመኪሮም እንተ ደኣ ኢልና፣ ናይ ሶሻል ሜድያ ኒውስ ይርእዩ፣ እቲ ዘጋጥመና ብሜድያ ይርእይዎ፣ ብኡ መለክዕ ከዓ ቃልሶም የዳናፍዑ ማለት እዩ። ኣብ ክንዲ እቲ ዝሓለፈ ታሪኽ ኣምጺኻ ነቲ ወለዶ ምጉስጓስን ምምሃርን ሓንቲ ዲሞክራሲያዊት ሃገር ምህናጽ ኣብ ዝተፈላለየ ፍልልያት ምውዓል ዳር እዩ። እዚ ሕጂ ወጊድ ኢልና ከመይ ጌርና እቲ ዘለና ተመክሮ፣ እቲ ብመከራ ዝጸገበ መንእሰይ ናቱ ናይቲ ግፍዒ ወይ ከዓ ናይ መከራ ተመክሮ ኣለዎ እዩ። እቲ ነዊሕ ዓመታት ዝገብረ ኣብ ሶሻል ሜድያ ክሰርሕ ዝጸንሐ ነዊሕ ዓመት ገይሩ ኣብ ዲያስፖራ ከዓ ብክፉት ሜድያ ዝተፈላለየ ንቕሓታት ተሰኪሙ እዩ ዘሎ። ነቲ ንቕሓት ኣብ ክንዲ ነቲ ወጽዓ ዘለዎ መንእሰይ ምስካም ወይ እውን ምስኡ ሓቢርካ ምስራሕ፣ ንሱ እቲ ናይ ሜድያ ጥራሕ ኮይኑ ይተርፍ። እቲ ስርዓት ህግደፍ ከዓ ኣብቲ ፍልልያትና የሽካዕልል። ብሓቂ ተመክሮ ዘለዎ እንተ ደኣ ኣሎ ኮይኑ፣ እቲ ተመክሮኡ ንምንታይ ደኣ እሞ ብቕዓት ወይ ከዓ ፍርያት ዘይረኸበሉ ክንብል ኢና ማለት እዩ። ኣንቶይ እውን ገሊጸዮ። ንሕና ዲያስፖራ ወይ ንሕና ደንበ ፍትሒ ኣብ ዲያስፖራ ንርከብ ተመክሮ ሙሉእ ሙሉእ እንተ ደኣ ኣለና ኮይኑ እዩ፣ በቲ ተመክሮና ከመይ ጌርና ደኣ ነቲ ጨኳኒ ስርዓት ዘይኣለናዮ? ንዕኡ ክንኣሊ ዘይከኣልና ተመኪርና ክንብልከ እንታይ እዩ ትርጉሙ? እቲ መንእሰይ ሕሰም ዒቕ ኢልዎ እዩ ወፂኡ፣ መከራ ጸጊቡ እዩ ወፂኡ። ኣብ ክንዲ ድምፂ ናይቲ ውፁዕ መንእሰይ ኣብ ክንዲ እቲ ኣብ ሃገርና ዘሎ ኩነታት ርኢኻን መዝሚዝካን ብእኡ ተመኪርካ ሓደ ብልሓት ወይ ሓደ ሜላ ፈጢርካ ንሓንቲ ሃገር ምህናፃ ወይ ነቲ ህዝቢ ኣብ ክንዲ ምድሓኑ ኣብ ሜድያ ላለል ንብል ንውዕል ንሓድር ኣለና። እቲ ናይ ሜድያ እንታይ እዩ? ብዝተፈላለየ ፍልልያት ኣምፂኻ እንዳተጋጨኻ ምንባር እዩ። ኣብ ፍልልያት ምቁንፃብ እዩ። እዚ ግን ጠጠው ኢሉ ሕጂ እቲ ዝነበረ ታሪኽ ነዞም ሕጂ ወለዶ ኣመኪሮም ወይ ከዓ ካብቲ ፍልጠቶም ኣካፊሎም ከመይ ጌርና ንሕና ንዕወተሉ መድረኽ ክፈጥሩ ኣለዎም በሃሊት እየ። ስለዚ እየ ከዓ እታ ተመክሮ ትብል ቃል ቀጻሊ ብዙሕ ግዜ ኣብ ርእሰይ መጽያ ተናውጸኒ ማለት እዩ። መን እዩ ተመኪሩ? መን እዩ ተመኪሩ? ኣብ ዝተፈላለየ ቦታ መን እዩ ተመኪሩ ጥራሕ እየ ድብል። እንተ ደኣ ተመኪሮም እሞ ብተመክሮ ናይ ደንበ ፍትሒ ዲያስፖራ እዩ ህዝቢ ኤርትራ ኣብ ጭኳነን ግፍዕን መከራን ዝነብር ዘሎ ማለት እዩ። ብሓቂ እንተ ደኣ ተመኪሩ ኮይኑ ተመክርኡ ንምንታይ እዩ ተመኪሩ? ናይ ፍትሒ መድረኽ ድዩ ወላስ ነቲ ሕጂ ዘሎ እዩ? እቲ ሕጂ ዘሎ ግዝኣት ወይ ከዓ እዚ ሕጂ ዘሎ ግፍዒ እንተ ደኣ ኮይኑ እዚ መንእሰይ ብኣካል ተቋዲስዎ እዩ መፂኡ ዘሎ ንስደት። መፍትሒ መሲልዎ ኣብ ጎደቦ ጎረቤት ሰፊሩ ኣሎ። እንተ እቶም ነዊሕ ዓመታት ዝገበሩ ግን እንታይ እዮም ዝገብሩ? ብዛዕባ እቲ ፍልልያት፣ ብዛዕባ ታሪክ ኣምፂኻ ናይ ቀደም፣ ብዛዕባ ፅቡቕ እዩ፣ ግን ኣድላይነቱ ኸ? ተዋሂድና ኣብ ክንዲ ምስራሕ ዘለና ኣብ ክንዲ ምክፋል ፍልልያትና ነቆናፅብ ንውዕል ኣለና። ብተመክሮ ተባሂሉ ፍልልያት ይመፅእ። ተመክሮ ግን ኣይኮነን ፍልልያት ደምፅእ። ፍልልያት ደምፅአ ሓደ እቲ ገባቲ ስርዓት እዩ። ኣብ ፍልልያት ንኽንነብር ሓደ ታሪክ፣ ሓደ ቅርሲ ኣብ ርእስና ሃኒፅ እዩ። እቲ ቅርሲ ናይቲ ስርዓት ህግደፍ ንኽወፅእ ግን ናትና ተበግሶ፣ ናትና ምውህሃድ፣ ናትና ተመክሮታትና ምክፍፋል እዩ ድጋርዶ። ነዚ እንተዘይጌርና ግን ነዚ ሕጂ ዘሎ ስርዓት ባይታ ክንህቦ ኢና። ስለዚ ኢኻ ኩልና ሓቢርና እቲ ተመክሮታትና ክንከፋፈል ኣለና። እቲ ብኣካል ዝተፈተነን እቲ ብሜዳ ዝተገንዘበ ጉዳይን فيه اختلاف ፍልልይ ኣለዎ እዩ። ነቲ ፍልልይ ግን ከመይ ጌርካ ኢኻ ተፅብቦ፣ ከመይ ጌርካ ኢኻ ትካፈሎ እንተ ደኣ ኢልካ፣ ነቲ ዘይረኣየ ግና ታሪክ ዝፈልጥ፣ ነቲ ብኣካል ዝነበሮ ህይወትን ክልቴኻ ተራኺብካ ብኡ መሰረት ሓደ ነገር ትሃንፅ ማለት እዩ። ካብዚ ዝሓለፈ ግን ብዛዕባ ናይ ዓመታት ታሪክ ኣምፂኻ ንፍልልያት ደእንፍት፣ ነቲ መንእሰይ ከዓ ኣብቲ ናፍትን ላንጋ ላንጋ ትገድፎ እሞ እቲ መንእሰይ ከዓ እንታይ ገድሽኒ ኢሉ ተዓፂቡ ገዝኡ ይድቅስ። ወፅዓ ኣለዎ፣ ወፅዕኡ ግን ኣብ ውሽጡ እንዳሳቀዮ ይነብር ማለት እዩ። ስለዚ እታ ሓንቲ ክንገብራ ኣላትና ድብላ ኣነ ከም ፍታሕ ኮይና ትረኣየኒ፣ እቶም ብኣካል ነቲ ግፍዒ ናይቲ ስርዓት ዝተቋደሳን እቶም ታሪክ ዝፈልጡ ዓበይትን ነዊሕ ዓመት ዝገብሩ ኣብ ስደትን ብሜድያ ዝፀገቡ ፍልጠት ዘለዎም ሰባትን ኣሕዋት ማለት እዚኦም ተቃለስቲ ኣሕዋት ኩላትና ሓቢርና ከመይ ጌርና እቲ ዘለና ተኸፋፊልና ነቲ ዘሎ ገባቲ ስርዓት ንሃርም እዩ እቲ ሓሳብ ማለት እዩ። ቴንክ ዩ። በሪሃ እንተኮይና ጓል ዓሊ ሓቢብቲ ማይክ ፍሪ ክቡራት ኣሕዋት። ታንክ ዩ፣ ታንክ ዩ። የስ ኢላ ናቱ ኣለኻ ዶ? ናቱ፣ ያ፣ ኣለኹ። ኦኬ፣ ጎ ኦን። ሃሎ፣ ሃሎ። መጀመርያ ኩላትኩም ሰላማት። እንድ ክብርቲ ጋሻ ከዓ ዋዕሮ ኣንበሳ ዝኾንኪ ቆልዓ ኩሉ ናትኪ ኣብቲ ዝወረደኪ በዚኦም ኣረመናውያን ስርዓት እዚኣቶም ቅድም ተኸታቲለየ ነይረ ኢንተርቪው ዝገበርክዮ ኩሉ እቲ ኩሉ ትብዓትኪ ናይ ብሓቂ እቲ ዝወረደኪ ሽግር ብጣዕሚ ዘሕዝን ኩነታት። እስኺ ደቂ ጓል ስድራ ቤት ተጋደልቲ ወለድኺ ነቲ ሃገር ዝተቃለሱላ ዕድመኦም ሙሉእ ዝተቃለሱላ እቲ ኣባኺ ዝወረደ ግፍዒ ብጣዕሚ ዘሕዝን ክኸውን ከሎ ነቲ ኩሉ ፈንጢስኪ ዝወፃኽዮ ኩሉ መከራ ብጣዕሚ ተባዕ ዝኾነ ነገር ከይፈራሕኪ ከም ጓል ኣንስተይቲ ከማን ነዚ ኩሉ ፈንጢስኪ ዝወፃ ናይ ብሓቂ ተኹርዒ ጅግና ከማኺ ኣሽሓት ይፈጠራ። ካብቲ ኩሉ መከራ ዘውፃእኪ ኣምላኽ ከዓ ምስጋና እንኳዕ ካብቲ ኩሉ ሽግር ወፃኺ። መጀመርያ እቲ ኩሉ ትብዓትኪ ከዓ ቀፅልዮ ኣጆኺ። ስለዚ ሕጂ ብዛዕባ ኣብቲ ሕጂ ኣብቲ ሕቶይ ክምለስ ብዛዕባ ተመክሮ ክትብሊ ፀኒሕኪ ብተመክሮ ንስኺ ንእሽቶ ኢኺ ሓቂ ሓይሽ ሕጂ ኣብ ሓፂር ግዜ ዝኾነ ሕጂ ኣብዚ ትርእዮ ዘለኺ ኩነታት እቶም ነዊሕ ከምቲ ክትብልዮ ዝፀናሕኪ ነዊሕ ኣብ ተቃውሞ ደንበ ዘለው ዘለና ኩሉ ብዙሕ ነገር ለውጢ ክመፅእ ከም ዘይከኣለ ትርእዮ ኣለኺ። ሕጂ ንስኺ በቲ ኩሉ ህዝብና ኣብቲ ሃገር ከለኺ ነቲ ኩሉ ዘይንቡር ነገር ተቐቢልዎ ክኸይድ እቲ ኩሉ ሽግር እንዳረአየ ከሎ በዚ ጨካን ስርዓት ተጨፍጪፉ ይኸይድ ኣሎ። ሕጂ ብናትኪ እንታይ እቲ ህዝቢ ተቃውሞ ዘየርኢ እንታይ ይመስለኪ? ክሳብ በቲ ዝረኣኽዮ ነገር ሲ እዚ ህዝቢ እዚ ኩሉ እንዳወረዶ ከሎ ጭንቂ፣ ኣብ ደቁ እዚ ኩሉ ግፍዒ እንዳወረዶ፣ እዚ ኩሉ እንዳጠፍአ ከሎ ኩሉ ከምዘይንቡር ተቐቢልዎ ዝኸይድ ዘሎ ሲ ብናትኪ እንታይ ስሙ እንታይ ክገብር ኣለዎ ትብሊ? ወይ እንታይ ንሕና ከዓ ኣብ ሓደ መፂና ከምቲ ዝበልክዮ እንታይ ስሙ ነዚ ስርዓት እዚ ብኸመይ ክንገጥሞ ኣለና ትብል በቲ ዝረኣኽዮ ንእሽቶ ተመክሮኺ? So good luck። እቲ ኩሉ ዝገበርክዮ ከዓ ብጣዕሚ ኣነ ጅግና እየ ዝብለኪ። Thank you። ኦኬ፣ ኣላ ክትከውን ተስፋ ገብር ጋሻና። ስማዕ ኣለኹ ዶ? ጋሻና ኣላ ክትከውን። ገሊኹም ሲ ትህወኹ እንዲኹም ኮንኩም። ኣብ ፍርዲ ቤት ዘለና ኮይኑ ትስማዓና። ሓደ ሓደ ግዜስ ከምዚ ኣብ ፍርዲ ቤት ዘለኹ ገለ ይስማዓኒ፣ you know? ቅድሚ ኩነት ትፈርዱ ዕድመ ገለ፣ ንግደፎ፣ ተመክሮ ዕድመ ኣይብልን እዩ። ኣይተሓዙልና ያ ጀማ። ሓፍትና ቁሩብ ተኣብያ ኣላ ከይትኾን፣ እታ ማይክ እስከ ንጋሻና። ኣለኹ። ኦኬ። Thank you ሓይሊ መንእሰይ ሓወይ። Thank you ክቡር ሓው። ሶሪ፣ ሓስክዎን ቃይቱ ግን እንታይ ክብል፣ እቲ ህዝቢ ንምንታይ ሶ ኢሉ ዝዕዘብ ዘሎ እንተ ደኣ ኢልና፣ ኣብቲ ክገልጾ ዝጸናሕኩ ጽሙቕ ኣቢለ ኣቕሪበዮ ነይረ እየ። ንሱ እኩብ ሓይሊ ይደሊ ኣሎ፣ ኣነ ብዝርዳእኒ። ምኽንያቱ ፈትዩ ኣይኮነን ህዝቢ ኤርትራ፣ ፈትዩ ኣይኮነን ወይ እውን ስለ ዘይተመኮረ ኣይኮነን። እዚ ናይ ዲያስፖራ ጥራሕ ኣይኮነን ተመኪሩ። ኩላትና ህዝቢ ኤርትራ ተመክሮ ኣለና እዩ። እንታይ እቲ ተመክሮ እንተኢልና፣ እጃምና ክነበርክት ስለ ዘይከኣልና ጥራሕ እዩ እቲ ተመክሮና ጎሊሑ ዘይተረኣየ። ጎሊሑ ንኽረአ ግን ብዝተፈላለየ መለክዕ፣ ኣብ ዝተፈላለየ ክንወሃሃደሉ ጥራሕ እዩ ዘለና ነቲ ዘለና ተመክሮታት ማለት እዩ። ሕጂ ህዝቢ ኤርትራ እንታይ ኮይኑ እንተ ደኣ ኢልና፣ ብሕልፊ ክሳብ እዚ ሕጂ ሰዓት ኣብ ውሽጢ ኤርትራ ንዝርከብ ህዝቢ ሕሰም ዒቕ ኢልዎ እዩ። እንታይ ደኣ ከብዱ ሓቒፉ ከምቶም ዝተሓየሩ ንኸይሕየር እዩ ዝነብር ዘሎ። ነብሱ ፈትዩ ኣይብለካን እየ። ነብሱ ይኮነን ፈትዩ። ነብሱ እንተዝፈቱ ትማሊ ህይወቱ ኣይምኸፈለን። ሕጂ እውን ደቁ ወይ ከዓ ወለድኡ ኣይምኸፈለን። ክፈል እኳ ኣሎ ብዝተፈላለየ መንገድታት። ክሳብ ደቅኹም ኮብሊሎም ተባሂሎም ሲ፣ ሶሪ እዮም። ደቅኹም ስደት ከይዶም ተባሂሎም ሲ 50,000 ተኣኽፍልዎም ነይሮም እዮም። ካልእ ካልእ ብዙሕ ደቅኹም ኣስገርቲ ተባሂሎም ኣብ በዓል ጎልጅን ከባቢኡን ዝተረሸኑሉ ነይሩ እዩ። ኣኼባ እኳ ደኣ ኣኪቦም ኣብ ማእከል ይርሽንዎም ነይሮም እዮም። ፍላንሳ እውን ኮንትሮባንድ ክሰርሑ እንከለዉ ኮንትሮባንድ ሰሪሕኩም ተባሂሎም እውን ዝርሸኑ ብኢድ ፍላንሳ እውን ነይሮም እዮም፣ በዓል ከባቢ ተሰነይ ማለት እዩ። ሕጂ እዚ ህዝቢ እዚ መከራ እዚ ይሪኦ ኣሎ እዩ። ግና እንታይ ኮይኑ ንዓኡ ደይገብር እንተ ደኣ ኢልና፣ እዚ ሓደ ኣብቲ ውሽጢ ዘሎ ልብታት ናይቲ ሰባት ኢኻ ወይ እውን ኣብቲ ክኸውን ዝግብኦ ክኸውን ያኒ ብዝረኣየኒ እየ ክብል እምበር ኣብ ውሽጡ ክሳብ ዘየለኹ ወይ እውን ስነ ሓሳብ ናይ ወዲ ሰብ ባዕለይ ስለ ዘይውክሎ ኣብኡ ኣትየ ክዛረብ ኣይክእልን እየ። ግና ብሓፈሻ ኣሎ እዩ እቲ ራዕዲ ማለት እዩ። ኣነ ንምንታይ ሃዲመ? ሃዲመ እኮ እየ ከም ሰብ። ክሃድም ከለኹ ግን እቲ ራዕዲ ወይ ከዓ እቲ ፍርሒ ክኸውን ስለ ዘይክእል ኣብቲ ግዜ እቲ ዝነበርክዎ መፍትሒ ነገር ስለ ዘይረኸብኩ እዩ። ሕጂ እንተ ደኣ ኣነ ናይ ሽግር ተመክሮ ኣለኒ፣ ሓደ ከዓ ናይ ኣፈታትሓ ሽግር ተመክሮ እንተ ደኣ ኣለዎ፣ እቲ ሽግረይ እንተ ደኣ ኣካፊለዮ፣ እቲ ኣፈታትሓ ናይ ሽግር ዝተመኮረ ነቲ ሽግር ፈትሖ ማለት እዩ። ስለዚ ከዓ ህዝቢ ኤርትራ እኩብ ሓይሊ እደሉ ኣሎ። ካብ መን? ካባና፣ ካብ ዲያስፖራ ዘለዉ ህዝቢ ማለት እዩ፣ ወይ ደለይቲ ፍትሒ። ኣብ ሃገርና ኩልና ዘይንስሕቶ ሓቂ ኣሎ እዩ። ንሱ ከዓ እንታይ እዩ? ቀዳማይ ናይ ሜድያ ድኽነት ኣለና እዩ። ከምኡ እውን ክፉት ዝኾነ ናይ ትላዘበሉ ቦታ የለን እዩ። ዲሞክራሲ ብላ ሃገር ከመይ ጌርካ ኢኻ እሞ ኩሉ ነገራት ክትገብር ኣይከኣልን እዩ። ተፈቲኑ እዩ እውን ቅድሚ ሕጂ ዓወት ኣይተረኸበሉን። ንምንታይ ኣይተዓወተ እንተኢልና ከዓ ካልእ ሕቶ ክኸውን እዩ። ንግዜ ክንገድፎ ኢና፣ ግዜ ዝምስክሮ ማለት እዩ። ሕጂ ኣብቲ ስነ ሓሳብ ናይቲ ህዝቢ ኣትየ ኮንኩን ክዛረብ፣ ብሓፈሻ ግን እንተ ደኣ ርእየዮ ከምኡ እዩ ዘብርሃለይ። ኣነ ከብዱ ሓቒፉ ህዝቢ ኤርትራ ብፍርሓት ወይ ብስግኣት እነብር ከም ዘሎ ደኣ እምበር ሕሰም ፈትዩ ከም ዘይኮነ፣ ሕሰም ዝፈቱ እሞ ምንም እንተኾነ የለን እዩ። ግን ነቲ ዘሎ ከመይ ጌርካ ለውጢ ትገብር እንተ ደኣ ኮይኑ እኩብ ሓይሊ ብኣና ክኸውን ክኽእል ኣለዎ። ሓደ ኤርትራ ኣብዚ ግዜ እዚ ኣለዋ ድዩ ኣህዛብ እንተ ደኣ ኢልካ ምልክት ሕቶ እዩ። ህዝቢ ኤርትራ ኣበይ ኣሎ? ንሕና ንባዕልና እቶም ኣብ ዲያስፖራ ዘለና ክንደይ ኢና? ምስ ከምኢታት ግድን ኣነ እኩብ ሓይሊ ወይ ከዓ ዝተፈላለየ ነገራት ሓገዛት የድልዮ ኣሎ ንህዝቢ ኤርትራ። እቲ ሓገዝ ከዓ ብኣና ክኸውን ዝግብኦ እዩ። ንሕና ከዓ ተመክሮታትና ተፋፊልና ሓደ ብልሓት ፈጢርና ኢና ክንዕውቶ ወይ ከዓ ክንዕወት ንኽእል ማለት እዩ። ቴንክ ዩ። በሪሃትልካ እንተኮይና ክቡር ሓው። ኦኬ፣ ታንክ ዩ። ኣቦና ኤነርጂ ኣለኻ ዶ? ኣቦና ኤነርጂ ኣለኻ ትኾንካ፣ ኣቦና ኤነርጂ ኣይደሎ ኣብ ሪጋ ተዘይተጋገ። ኣቦና ኤነርጂ፣ ኣቦና ኤነርጂ እንድሕር ዘየለ፣ ጀጋኑ ኤረ፣ ጀጋኑ ኤረ። ታንክ ዩ፣ ኤርታ። ጀጋኑ ኤረ ኣለና ዶ? ኣብ ሪጋ ዘለኹም ኣሕዋት፣ እሞ ኣነ ኣብኡ ከለኹ ክሓትት፣ ኣነ ኣብኡ ከለኹ ክሓትት እየ። ስማዕ ኣለኹ፣ ትሰምዕኒ ኣለኺ ክብርቲ ጋሻና ዮርዳኖስ? ስምዕኒ ዘለኺ እዞም ክልተ ኣሕዋትና ክሳብ ዝመፁ? ኦኬ፣ ታንክ ዩ። ካብቲ ዝሃብክዮ ሰፊሕ ተመክሮታት፣ ብጣዕሚ ሃብታም ተመክሮታት፣ ንቕሓት ዘለዎ ጉዕዞ እዩ ጸኒሑ። እንተኾነ ኣብዚ እዋን እዚ ካብዚ ክኸዶ ዝጸንሐ ተመክሮን ንቕሓትን፣ እቲ ዝድለ ዓወታት ከመዝግብ ዘየኽኣሎ ነጥብታት ክህሉ ክእል እዩ። ኣብዚ እዋን እዚ፣ እቲ ተሳትፎ ናይዚ ናይ ዲያስፖራ ህዝቢ ብፍላይ እንታይ እንተገበረ እዩ እቲ ቀንዲ ሃገራዊ ፍታሕ ክመጽእ ዝኽእል? ህዝቢ እንታይ ክኸውን ኣለዎ ተርኡ? ብኸመይ ከ ተራ ህዝቢ ክረጋገጽ ኣለዎ? ኣብዚኣ እስከ እንተሓገዝክና፣ ካብዚ ሃብታም ተመክሮ ናይ ዲያስፖራ ክትብዮ ዝጸናሕኪ ተመክሮታት። ኦኬ፣ ታንክ ዩ ሓይል መንእሰይ ሓወይ። ኣነ እንታይ ምበልኩ፣ ተመክሮ ዘለዎ መንእሰይ ምስቲ ተመክሮ ዝሓለፎ ኣብ ዲያስፖራ ዝጸንሐ ተወሃሂዱ ክሰርሕ ጥራሕ እዩ ዘለዎ ክብል ምኽኣልኩ ማለት እዩ። ከም ኣነ። ታንክ ዩ። ተመሊሳ እንተኾይና። ኦኬ፣ ኣለኹም ዶ? ታንክ ዩ። ኣለኹም ተኾንኩም፣ ኣቦና ኤነርጂያን ጀጋኑ ኤረን፣ ምልክት ሃቡን እሞ፣ እንድሕር ዘየለኹም፣ እዛ ሕቶይ ቁሩብ ከስፍሓ ክፍትን፣ ናብ ሓፍትና ዮርዳኖስ። ተዋሂዱ ክሰርሕ ኣለዎ እንዲ ክልክኒ ክብርቲ ሓፍትና ዮርዳኖስ። ክሳብ ሕጂ ተዋሂዱ ከስርሖ ዘይጸንሐ ጸገማት ኣሎ ማለት እዩ። ሕጂ ተዋሂዱ ክሰርሕ ኣለዎ እንድሕር ንብል ኮይንና፣ ብፍላይ እውን ንመንእሰያት ጥራሕ ዘይኮነስ፣ ንኩሉ ህዝቢ ኢንቮልቭ ክገብሮ እውን ስለ ዘለዎ፣ ኣዴታት፣ ደቂ ኣንስትዮ፣ መንእሰያት፣ ሰብ ዕድመ ጸጋ፣ ገዳይም ተቓለስቲ፣ ኮታሲ፣ ብመሰረቱ እቲ ንሕብረተሰብ ኤርትራ ዝውክል ሕብሪ ኩሉ ነዚ ጉዕዞ እዚ፣ ነቲ ሃገራዊ ሓበራዊ ዝኾነ ለውጢ ንክመጽእ ኣብ ኤርትራ፣ እንታይ ዓይነት ውዳበታት ኣሎ ተሪፉና ካብቲ ክንከዶ ዝጸናሕና ክሳብ ሕጂ? ክሳብ ሕጂ ክንከዶ ዝጸናሕና ኣብ ግምት የእቲኺ፣ ንሱ ግን ካብዚ ንላዕሊ ከኺደና ኣይከኣለን ምስ ኩሉ ዝግበር ዘሎ ፈተነታት። እንተኾነ ግን እንታይ ኣሎ ካልእ ፍታሕ? ብኸመይ እዩ እዚ ተዋሂዱ ክሰርሕ ኣለዎ ዝበሃል? ብኸመይ እዩ ተዋሂዱ ክሰርሕ ዘለዎ? ቁሩብ ንዓ እንድሕር ኣስፊሕክያ፣ ጽቡቕ ነይሩ። ክሳብ ዝመጹና ኤነርጂያን፣ መጺኦም ከኣ ኣለዉ ካልኦት። ታንክ ዩ። እሞ ነዚኣ እሞ ሓዚያ ደሓር ክንቅጽል። ኦኬ፣ ታንክ ዩ። ሓይሊ መንእሰይ ሓወይ፣ ኣነ እንታይ እምበልኩ፣ ተመክሮኦም ከም ናይ ምልኪ ዓይነት፣ ያኒ ተግባር ተመክሮታት ዘይኮነ፣ ግን ተወሃሂድካ ብሓንሳብ ክትሰርሖ እዩ ዘለካ፣ ኣብቲ ክትሰርሖ ዝግባኣካ ማለት እዩ። እቲ ዘይተፈተነ ነገር እንተ ደኣ ኢልና፣ እቲ ዝተፈተነ ኸ እንታይ እዩ ጠንቂ ፍሽለቱ ክንፈልጥ ክንክእል ኣለና ማለት እዩ። ኣነ ዘይዐወተትኒ፣ ንምንታይ ኣይዐወተትኒ ክፈልጥ ኣለኒ። በታ ዘይዐወተትኒ መንገዲ እንተ ደኣ ካልኣይ ግዜ ደጊመያ ኣይክዕወትን እየ ማለት እዩ። እታ ዘየዐወተትኒ እንተ ደኣ ፈሊጠያ ግን ንዓኣ ኣስተኻኺለ ብኣኣ ከም ዝዕወት ክኣምን ክኽእል ኣለኒ። ስለዚ እታ ሓፃርን ብቕዕትን ድብላ እታ ውሳነ ብምንታይ ፈሺላ ምስ ነላለያ በታ ናይታ ፍሽለት ዝነበረት ጠንቂ ንዓኣ ፀጊንካ ዳግማይ ምስራሓ እያ። ልዕሊ እዚኣ ዘላ ኣይብልን እየ፣ ምክንያቱ ኩሉ ተፈቲኑ ማለት በቃ ወዲና ኣለና ማለት እዩ። ፍትና ኢልና ንብል ኣለና ብተዘዋዋሪ መንገዲ። ኖ፣ ዘይተፈተነ ኣሎ እዩ። ሕጂ ኣብቲ ዘይተፈተነ ንክትፍትን ዳግማይ ግዜኻ ምቕታል ወይ እውን ግዜኻ ምስዋእ ከምኡ እውን ብዙሕ ነገራት ሃልክታት ኣሎ እዩ። ግን እታ ደፈሸለትካ ብግቡእ ማሚኻ ንዓኣ ፀጊንካ ታርጌትካ ናብቲ ዘድልየካ በዚ መንገዲ ኸዓ ተመክሮታትካ እንዳተኻፈልካ ዕዉት ትኸውን። ሓደ ካብ ሓደ ኣይበልፅን እዩ፣ ግን ኣሎ እቲ ፍልልያት። እቲ ፍልልይ ከዓ ኣነ እንተ ደኣ ዘይፈልጥ ኮይነ ብሓንቲ ነገር፣ እቲ ሓደ ካባይ ብሓንቲ ዝፈልጥ እንተ ደኣ ኮይኑ፣ እታ ዘይፈልጣ ይፍልጠኒ። ብኡ መሰረት ከዓ ኣነ ምስኡ ሰርሕ፣ ንሱ ምሳይ ይሰርሕ፣ እታ ሃገር ከዓ ትህነፅ ማለት እዩ። ኣብታ ዓወት ግን እታ ንዓና ዘይዐወተትና ኣሪምካ ደጊምካ ምስ ትሰርሓላ ጥራሕ እያ። Thank you. ኦኬ፣ ታንክ ዩ ዮርዳኖስ። ክንቅፅል ኢና ናብ ሕቶ። ኣይ ቲንክ ኣቦና ኤነርጂያ እንድሕር ዘየለ፣ ፀረ ገበን ወይ ትፅቢት ሓፍትና እውን ኣላ። ኣይ ቲንክ ትፅቢት ሓፍትና ቀይሕ የብልክን፣ ፀረ ገበን እውን ቀይሕ የብልኩምን ወይ የብልክን ፀረ ገበን እውን። ሰላም፣ ሰላም። ሰላም የብልካን። ኣብኡ ከለና ክንእርም መታን፣ እቲ ኒክኔማት ክስታይ እንዳኾነ። እዚ ኣብዚ ዓዲ ፓልቶክሲ ብቐሊሉ ኢኹም መስለኒ እቲ ኒክኔም ትገዝእዎ ዘለኹም ትሳጓ። እንዳበዝሓና እንዲ። ሶሪ፣ ኣይተሓዘለያ። ነ፣ ነ፣ ፀገም የለን፣ ፀገም የለን። ፀረ ገበን። ኩሉ ግዜ እቲ ቃልስና ከዓ ኣንጻር ገበን እዩ። ብዝኾነ፣ ገለ ዓይነት በላሕ መንእሰይ ዕድሚኣ ንእሽተይ ትመስል፣ ብጣዕሚ ግን በላሕ ዝኾነት፣ ከምዚኣ ጓል ኣንስተይቲ እዚኣ፣ ብርግፅ ከምዚ ዓይነት ኣረኣእያ እንተዝህሉ ነይሩ፣ እቲ ፍታሕ እውን ቀረባ እዩ። ስለዚ ኣነ ብጣዕሚ እቲ ልቦናኣ ሲ ኣድኒቐዮ። ስለዚ ይቐንየልና፣ ታንኪዩ ክብላ እየ ናብዚ ኣቢለ። ሕቶ የብለይን። እቶም መሰረታውያን ዝኾኑ ሕቶ ወዲኣቶም እያ። ስዒቦም ዝመፁ መሰረታውያን ኣይክኾኑን እዮም ብሕጂ ዝሕተቱ። ብጣዕሚ ይቐንየልና ክብል ኢለ እየ። ነዚ፣ ንዓኹም እውን ከምዚ ዓይነት ምድላው ጌርኩም ኣብዚ ዓዲምኩም፣ ከተዛርብዋ፣ ተመክሮኣ ከተካፈል ዝገበርኩም ብጣዕሚ፣ ፓልቶክ ኤርትራውያን ሕድሪ ጀጋኑና ብጣዕሚ የመስግን። ቀጽልዎ፣ የቐንየለይ። ደስ ዝብል እዩ። ከምዚ ዓይነት ክሰምዕ እንከለኻ ንጥዕና እውን ብጣዕሚ ኣገዳሲ። ኣጆና 2019 ኤርትራን ኤርትራውነትን ከኣ ንዘለኣለም ክነብሩ እዮም። ኣጆና ብጣዕሚ የቐንየልና ዮርዳ። ማይክ ፍሪ። ታንክ ዩ፣ ታንክ ዩ ክቡር ሓውና። ታንክ ዩ። ናይ ብሓቂ ንዓና ከማን ናይ 5 ደቂቕ ጥዕና ዝያዳ ዕድመ ወሲኽካልና እቲ ዝሃብካዮ፣ ጽቡቕ ርእይቶ። ንዓና ሞራል ሂብካና፣ ጥዕና እውን ወሲኽና፣ ኣይ ቲንክ። ሃይለ መንእሰይ፣ ሶሪ፣ ኣነ ሪበካ፣ ክስታይ ኮይና ተበላሽሃካ። ደጊምካ ሓዛ እስኪ። ኣበይ ኣሎ እንታ? እወ። ወሪዱ ድዩ? ኣለኹ ዶ የለኹን? ሃሎ፣ ኢነርጂያ። ሓይሊ መንእሰይ ከበይ ከይዱ? እወ። ሓይሊ መንእሰይ መጽየ፣ ኣሎ። መጽየ፣ መጽየ፣ ሶሪ፣ መጽየ፣ እወ፣ ወሪደ እወ፣ ጸኒሐ። መጺኻ ኣለኻ፣ ሓዛ፣ ሓዛ። መጺኻ፣ ጽቡቕ እወ፣ ኣለኻ። ሶሪ፣ ረብሻትኩም ጸኒሓ ዶ እታ ታንኪ ሕጂ ኸኣ? ከምኡ እንድያ ትገብር ሓደ ሓደ ግዜ። ረብሻትኩም ጸኒሓ እታ ታንኪ። ኦኬ፣ ታንክ ዩ፣ ኣቦና ተኽሉ መሓሪ። ይስማዕ ኣለኹ ዶ? ክንቅጽል፣ ሶሪ፣ ኣይተሓዙልና ተኸታተልቲ። ክንቅጽል፣ ክንቅጽል። የስ፣ ኦኬ፣ ታንክ ዩ፣ ቢዋይስ። የቐንየልና ኸኣ፣ ጸረ ገበን፣ ኣይትርሓቐና። ንተኸታተልቲ ጥራሕ ዘይኮነ፣ ጥዕና፣ ዝውስኽ፣ እዚ መደብ ናትና። ኣይ ሆፕ ነቶም ተዋሳእቲ ናይዚ ገዛ ከዓ ጥዕና ክውስኸልና። 5 ደቂቕ ጥዕና ከወሲኽካለይ ኣብኡ ከለኻ። ጽቡቕ፣ ጽቡቕ ስታይ ምስ በልካስ፣ ንሕና ከማን 5 ደቂቕ ዕድመ ወሲኽና ኣለና ማለት እዩ። ታንክ ዩ ክቡር ጋሻ፣ ናይ ሎሚ ድምፂ ዝሰማዕኩኻ ዝነበርካ። ኣብኡ ከላ ንእግሪ መገድና እውን ጋሻና ክስታይ ክትገብር ኣለኺ እንተኾንክ፣ ትፅቢት ሓፍትና ሰስኑ፣ ሰራየ ሰስኑ፣ ባርካ ኣለኹ ዶ? ባርካ፣ ንዓኺ ማይ ክብርቲ ሓፍትና። ያ፣ ሰላም ሰላም ከም እንደገና ማለት እዩ። ኣብቲ ናይ ተመክሮ እንዲ እቲ ዓብ ተኣሽሙ ዘሎ እቲ ንዓይ ተረዲእን ዘሎ እቲ ሕጂ እቲ ነቲ መንእሰይ ከጓንዮ ትሪእየሉ ሓደ ሓደ ቦታታት ኣሎ ኖ። ሕጂ እቲ ተመክሮ ናይ መንእሰያት፣ ከም ተመክሮ ደይውሰድ ስለምንታይ እዩ? ነቲ እቲ ኣብ ዲያስፖራ ከምዚ ንሪኦ ዘለና ካብ ኣብ ሚድያ ምዝራብ፣ ኣብ ሚድያ ኣቲኻ፣ ካብ ምባል ወይ ከዓ ምፍንጫል ከምዚ ምሻሎ ኣነ ልፅ ናትና ይበልፅ ኢልካ፣ እቲ ንሃገር ምዃኑ ዝተረሲዑ እንድዩ። ሕጂ ኣብቲ ንሃገር ምዃኑ ተረሲዕዎ ዘሎ ኩነታት ሲ እቲ ህዝቢ ብኸመይ ዓይነት መንገዲ እዩ ክወሃድ ዝኽእል? ሕጂ እሱ እዩ እቲ ፀገም ዘሎ። እቲ ናህና ሲ እቲ መንእሰይ፣ ኣብቲ ማእከላይ ዕድመን እንደገና ከዓ ዓበይቲ ኣለዉ። ሕጂ እዚኣቶም ሲ ብሓንሳብ ናይ ምውሃድ ብኸመይ እዩ ክኸውን ዝኽእል? እንድሕር ደኣ ነቲ መንእሰይ ኣነ ድንዕቆ ኮይነ ነቲ ካባይ ዝንእስ፣ ነቲ ክንዲ ውላደይ ወይ ከዓ ነቲ ክንዲ ቦይ ክንዲ ደይ ዝኾነ ሲ ኣሳሪ ነገር የድልየና ማለት እዩ። እቲ ኣሳሪ ነገር ሲ ብኸመይ ኢና ኣብቲ ደገ ሲ ኣብ ደገ ኮይናስ ነቶም ንኣብነት ንተጋደልቲ ዝነበሩ ዘናእሱ ቃለሰልካየ ንዓኻ ኢሉ እንድሕር ወፅእ ኣሎ ሲ እቲ መንእሰይ ከመይ ኢሉ ክቕበሎ? ባንዴራ እንድሕር ዘንድድ ኮይኑ፣ ዝድርቢ እንድሕር ኮይኑ፣ ነቲ ንዓይ ምእንቲ ህይወቱ ድስዋኣልካ ሰብ የለን ኖ፣ ፅፍሩ ከማን ኣይሰድልካን እዩ ሰብ። ሕጂስ ነቲ ስውእ ሲ ከም ጨርቂ ዝሪኦ ምሻለካ ከምዚ ብዙሕ ነገር ተሰምዕ። ሕጂ ነቲ መንእሰይ ሲ ከመይ ጌርካ ካ ተስፋ ሂብካ ናብቲ ሓድነታዊ መንገድታት ከተምፅኦ ትኽእል? እስከ፣ ጥሒሻ እያ ኣነ ድኳ ድብላ ንዮርዳ፣ ጥሒሻ እየ ዝብላ፣ ምክንያቱ ብዙሕ ነገር ኣሎ ክሰምዓ ከለኹ ዘበለኒ። ስለዚ እስከ ዮርዳ ደኣ፣ ትምልስዮ ኮንኪ፣ ብሓቂ፣ እቲ መንእሰይ ሲ ብዙሕ ተበዲሉን ብዙሕ ነገር ኣሕሊፉ እዩ። ዋላ ብኦቨርታይም ክብሎ ክእል እየ፣ ምክንያቱ እቲ ብ30 ዓመታት ዝተፈተንዎ ኣቦታትና ንብሎ ማለት እዩ። እዞም መንእሰያት ግን ኣብ ሓፂር ግዜ ብዙሕ ፈተናታት ኣሕሊፎም እዮም። ዳርጋ፣ ትራውማ ዘሕለፉ ማለት እዩ። እቲ ትራውማ ዘሕለፍዎ ሲ ተገዲዶም እዮም። እቶም ኣቦታትና ግን ዝበዝሕ ብድሌት ዝግበር ዝነበረ እዩ፣ ምእንቲ መሰል ህዝቢ ኤርትራ፣ ምእንቲ ነፃነት፣ ምእንቲ ሓርነት ተባሂሉ ማለት እዩ። ሕጂ እቲ ሕጂ ዘሎ መንእሰይ ግን ኣክንዲ ብኸመይ እዩ? ባዕለይ ከይምልሶ ምእንታን ዮርዳየ ጥሒሻ እስከ መልስለይ። ብኸመይ እቲ መንእሰይስ ምስቲ ዓበይትስ ከመይ ዓይነት መንገዲ ክገብር ኣለዎ? ዳርጋ ናይ ሚድያ ውግእ ስለ ዝኾነስ ብኸመይ ክኸይድ ኣለዎ? ይቕሬታ ንብሐልኩም። Thank you. Thank you ጥሒሻ። ማይክ ንዓኺ። ኣካይ ጓል ዓን ሓቢብቲ ክስሕቕ እንደ ጸኒሐ። Thank you ሓቢብቲ። እዚኣ ሳጓይ ተኪስኪ ኣብዚኣ ገዛ እምበር። ራይቱ። ኦኬ፣ እንታይ ክብል ኣነ? ያ፣ እቲ ብዙሕ ነገር ትርኢ ኢኻ ማለት እዩ። ሕጂ፣ እቲ ደንበ ፍትሒ ብሕልፊ፣ ንዓመታት ዝጸንሐ እንተ ደኣ ርኢናዮ፣ ናይ ቀደም ኣምጺኻ ከምዚ ሕጂ ትገልጽዮ ዝጸናሕኪ ዝተፈላለየ፣ ንፍልልያት ዘቆናጽብ፣ ተመክሮታት እዮም፣ ዝገልጽዎ ማለት እዩ። እዚ ሕጂ መንእሰይ ከዓ፣ ብዛዕባ እቲ ወፅዕኡ እዩ ተመክሮኡ። እቺ እቲ ወፅዓ ዘለዎን እቲ ተዛራባይ ድኾን ዘሎ ብሓፂሩ እቲ ናይ ሜድያ ከምዚ ኸማይ፣ ኣብ ዘረባ፣ ጥራሕ ወይ ከዓ ነታ፣ ኣብቲ ኤርትራ ዘሎ ዲክታተራዊ፣ ኣሰራርሓ ዘይቃደሰ ግና ነዊሕ ገይሩ ኣብዚ፣ ብዛዕባ እቲ ናይ ቀደም ጥራሕ ኣምፂኡ ዝዛረብ ብዛዕባ ብዙሕ ታሪኻት ኣምፅኡ ፅቡቅ እዩ። ግን ምስቲ ቃይ ተቋዲሱ ዝመፀ መንእሰይ ከዓ ክወሃሃዱ ኣለዎም እየ ድብል። ሕጂ ኣነ ሕጂ ብሰዓት እዚ ነዊሕ ኣይገበርኩን ኣብ ስደት፣ ነዊሕ ከዓ ኮይኑ እዩ ማለት እዩ። ሕጂ ኣብዚ ክመፀሉ እንከለኹ ብብዙሕ ተፈቲነ መፅእ። ከምዚ ከማይ ከዓ ካባይ ንላዕሊ ዝሓለፉ እውን ኣለዉ እዮም። ክሳብ ሕጂ እውን ኣብዚ ከምዚ ዓይነት ህይወት ካብዚ ናተይ ዝበኣሰ እውን ዘለዉ ኣለዉ እዮም። ግና እቲ ተስፋ ዘቑርፆም ወይ ከዓ እቲ ብሓድነት ከስርሖም ዘይክእል ፍትሒ እንታይ እዩ እንተኢልና እቲ ኣረጊት ርእሲ እዩ። ብሕፅር ዝበለ እቲ ኣረጊት ርእሲ እዩ። ንሱ ከዓ ዓንተይ ወላ እዛረበሉ ነይረ፣ እቲ ቅርሲ ናይቲ ስርዓት እዩ። ስርዓት ህግደፍ እንታይ እዩ ዝገብር? ከመይ ጌርካ ንህዝቢ እንዳጋጨኻ ኣብ ፍልያ ተንብሮ፣ ንዕኡ ባይታ ንምርካብ ማለት እዩ ነቲ ዘለዎ። ንሱ ባይታ ንክረክብ ንዓና መፈላለይ ጋግ ሂቡና እዩ። ነቲ ጋግ ሕጂ ንሕና ንጥቀመሉ ኣለና ኢና። ሕጂ ኣብ ክንዲ ነቲ ፍልያት ምፅባብ ተመክሮ ኣለና እንዳበልና ምስ ተመክሮና ንድቅስ ኣለና። ሕጂ ክንድቅስ ዘይኮነ ክንበራበር እዩ ዘለና። ክንበራበር ተኮይንና ከዓ እቲ ንቑሕ ናይ ታሪክ፣ እቲ ተመክሮ ዘለዎ ናይቲ ግፍዒ መከራ ክልቲኦም ኩሎም ተራኺቦም ምስ ሽማናቱ ምስ ዝዛተዩ እቲ ማዕናቱ የጂ እቲ ሓል፣ እቲ ፍታሕ ይመፅእ ማለት እዩ። እቺ ገና ግን ኣብቲ ናይቲ ስርዓት ከለኻ ነቲ፣ ኦኬ፣ ታንክ ዩ። ነቲ ኣብቲ ናይቲ ስርዓት ቅርሲ እንከለኻ ግን እቲ ፍታሕ ኣይመፅእን እዩ። ኣነ ባንዴራ እንድሕር ኣቃፂሉ ሓደ ሰብ፣ እታ ባንዴራ ሓደ፣ ብዛዕባ ባንዴራ ትንታነ ክህብ ኣይደልን እየ ኣነ፣ ግን ብዝተፈላለየ መለክዒ ኣነ ክገልፃ ተኽእሎ ኣለኒ እዩ። ግን ኣበይን ከመይን እንተ ደኣ ኢለ ንፍልልያት ዘይእንግድ ቃላት ተጠቂመ ጥራሕ እየ ክገልፃ ዘለኒ። ንፍልልያት ዘእንግድ ቃላት ወይ ከዓ ዘእንግድ ስነ ሓሳብ እንተ ደኣ ኮይኑ ክገልፆ የብለይን፣ ክሓዝኦ ደለኒ። ሕዛእተይ ገይረዮ ጥራሕ ከስቅጥ እየ ደለኒ። ምክንያቱ ኣብ ደንቢ ፍትሒ መፂኻ ንፍትሒ ደኣ እምበር ንፍልልያት ኣይኮንካን። ስለዚ በዚ መሰረት ከዓ ተወሃሂድካ ሓበራዊ መድረክ ፈጢርካ ዕውት ትኸውን። ደንቢ ፍትሒ ንምንታይ ኣይተዓወተን? ተመክሮ የብሉን ኣይኮንኩን ድብል ዘለኹ። ንምንታይ ኣይተዓወተን? ተመኪሩ እንተ ደኣ ኮይኑ ህዝቢ ኤርትራ ክሳብ ሕጂ ኣበይ ኣሎ? ኣብ ትሕቲ መግዛእቲ ስርዓት ህግደፍ ኣሎ። እሞ ብሰንኪ እቲ ተመክሮ ናይ ደንበ ፍትሒ እዩ ህዝቢ ኤርትራ ኣብ ግፍዒ ወይ ከዓ ኣብ መግዛእቲ ዘሎ ክንብል ኢና? ኖ፣ ኣይኮነን። ደንበ ፍትሒ ንፍትሒ፣ ንንግስነት ዲሞክራሲ፣ ንሰላም ህዝቢ ኤርትራ ከስፍን እዩ ድቃለስ ዘሎ። እዚ እንተኮይኑ ቃልሱ ንምንታይ ደኣ እሞ ክሳብ ሕጂ ዘይተዓወተ? እታ ደዐወተቶ ኣንቶ እዩ ሓይል መንእሰይ ሓወይ ሓይትዋ ነበረ። እታ ደዐወተቶ፣ እታ ዘይዐወተቶ እንተ ደኣ ኣላሊዋ ኸ ንምንታይ ጸጊኑ ደይሰርሓላ? እጂ ንምንታይ ከ ንመንእሰያት ነቶም ናይ ሕጂ ወለዶ ብሕልፊ ድሕሪ ናጽነት ተወለድና ወላ ሓንቲ ኣፍልጦ የብልናን እዩ። ኣነ 96 መወዳእታ ናብ 97 ተወሊደ ሓፂር ዕድመ ኣለኒ ማለት ኣምላኽ ይመስገን ከዓ ብጸጋ ዕድመይ፣ ግን ብዙሕ ኣፍልጦ የብለይን እዩ። ኣፍልጦ ናይ ወፃዓ ግን ኣለኒ እዩ። ኣፍልጦ ናይ ታሪክ ግን የብለይን። እቲ ኣፍልጦ ናይ ታሪክ ዘለዎ ምስቲ ኣፍልጦ ናይ ወፃዓ ዘለዎ እንተ ደኣ ተላዚቡ ዘይፍታሕ ነገር የለን እዩ። ግን ኣብዚ ኣነ ዝረኣኽዎ ብዙሕ ነገራት ኣሎ እዩ። ኣብ ነብሰይ ኣይመፀንን ግን፣ ሶሪ ክቡር ሓው ኣይክገልፆን እየ ብዛዕባ ህዝባዊ ግንባር ሽፍታን ዘይሽፍታን። ክብርቲ ሓፍት ብቐዳማይ ኣብዚ ገዛ ኣትያ ብዙሕ ነይራ እያ። ደጊምካ ኣብቲ ዩቲብ ኣቲኻ ክትሰምዖ ሙሉእ ተኽእሎ ኣለካ። ሶሪ ብዛዕባ ኣነ እዚ ክዛረቦ ዘለኒ ናይ ብዛዕባ ገድሊ ትበሃል ኣይክዛረብን እየ ብዚ ሰዓት እዚ። ኣነ እቲ ቀንድን ደበገሰንን እንታይ እዩ? ተመክሮ ኣለና ስለ ዝብሉ ደንበ ፍትሒ ተመክሮኦም እንታይ ገይሮምሉ? በቲ ተመክሮኦም ከ ህዝቢ ኤርትራ ኣበይ ኣሎ? ንዓና ነዞም ናይ ሎሚ ወለዶ ኸ እንታይ ኣመኪሮምና? እዚ ብዛዕባ እዚ እየ ክዛረብ። ሕጂ እንታይ ክብል ጓል ዓሊ ሓቢብቲ፣ ሶሪ። እዚ ናይ ሕጂ መንእሰያት ኣብ ዝተፈላለየ ቦታ ምስ ንኸይድ ክሳብ መሪሕነት፣ ሕጂ ንኣብነት እንተ ደኣ ርኢና ኣብቲ ደንበ ፍትሒ፣ ኣቦ ወንበር፣ ምኽትል፣ ጸሓፊ፣ ኣብ ዝተፈላለየ ነገራት ድሕር ደኣ መጺኻ፣ እዚኦም ሲ ኣፍልጦ የብሎምን ወይ ተመክሮ የብሎምን እሞ ኣብ መሪሕነት ወላ ኣይምልከቶምን ይብሉኻ። መሪሕነት ናይ ምንታይ እዩ ኣስለን? ንሕና ባዕልና ኢሳያስ ክንተክል ኣብዚ ገዛ ኣብቲ ደንበ ፍትሒ? ኖ፣ ክኸውን የብሉን። ንዓና ወፅዓ ራኺብና ብወፅዓና ከዓ ሓቢርና ንሰርሕ። እቲ ተመክሮ ዘለዎ ነቲ ተመክሮ ዘይብሉ የካፍል፣ እቲ ዘይብሉ ከዓ ይምኮር። በዚ መንገዲ ከዓ እቲ መንገዲ ዓወት ብቕልል ዝበለ ትበፅሖ ይብል። ኣነ ብሕልፊ ነዞም ናይ ሕጂ ወለዶ ንበዓል ከማይ ካብቲ ተመክሮኹም ክተካፍሉና ደኣ እምበር ተመክሮ ይብልኩም እንዳበልኩም ንወፅዓና ሒዝና ንክንድቅስ ኣይትደፋፍኡና። በዚ እየ ከዓነ እዛ ተመክሮ ትብል ኣናዊፃትኒ፣ ብዙሕ ግዜ ኣሕሲባትኒ ኣብዛ ሎማዓንቲ ክዛረበላ ዝበቃዕኩ። እሞ ቴንክ ዩ። ተመሊሳትልክ እንተኮይና ሓቢብቲ ኣና ማይክ ፍሪ። ሰላም። ኣለኹ ዶ ደቂ ጥራይ ታሕቲ ጥራይ ትሒቱ ኸ እቲ ድምፂ ከመይ የለ? ሰላም ሰላም። መጀመርያ ፅቡቅ ኣሎ ድምፂ? ኦኬ። ቢዋይስ ወስኸላ ቁሩብ ድምፂ ቁሩብ ለንቀነ ገለ ናይ ኩልና መስለኒ ገለ ዓይነት ሕማማት ሒዘን ኣለዋ እዘን ኮምፒውተራት። ናትካ ከዓ ድምፂ ታሕቲ ኮይኑ ናተይ ከዓ ድምፂ ናይ ታንኪ ኮይኑ። ናተይ እዛ ገዚኣ ዘለዎ እታ ስታይ ስቕ ኢላ መስለኒ። እስከ ክውስኸላ እየ። ሕጂ ከመይ ኣሎ ጋይስ? ሕጂ ፅቡቅ ኣሎ? ዋላ እዚኣ ገዲፈ ክዛረብ ፅቡቅ ኣሎ? ሕጂ ክሳብ ሕጂ ኣሎ? ግርማ ኣሎ ሕጂ ፅፅቢት? ኦኬ ኦኬ ኦኬ። መጀመርያ ሰላም ኩላኹም ደቂ ረይ፣ ከምኡ ከዓ ክብርቲ ሓፍቲ ዮርዳኖስ ዌልካም፣ ክብርቲ ጋሻ። ኣነ እኳ እንታይ ሕጂ ኣትየ ካብ ክትዛረብዮ፣ ተዛረብክዮ ኣብዚ ሰማዕኩዎን ቱ ቢ ኦነስት፣ ብግልፂ ክዛረብ ግን ካብቲ ናይ ኣሰና ዝሃብክዮ ሲ፣ ናይ ብሓቂ ተሰሚዕኒ ካብኡ እየ። ናይ ብዙሕ ሽግራት ተሪፍኪ፣ ናብ ሱዳን በፂሕ መፂኺ ማለት እዩ። እቲ ሕቶ ናተይሲ ስኽስ ጓል ስንኩላን ተጋደልቲ ንዛ ሃገር እዚኣ ኣቦኹን ኣደኺንሲ ተቓሊሶምላ እዮም። ንስኺ ኣብ ሃገር ንኽትነብሪ ከማኽን ከምዚ ከማኽን ማለት እዩ እፎይ ኢልኪ ንኽትነብሪ እምበር ንኽትስደዲ ወይ ኣብዚ በፂሕክዮ ዘለኺ ኩነታት ገዲፍክዮም ንኽትከዲ ይኮነን ነይሩ እቲ ዕላማ። ተቓሊሶም ተዋጊኦም ማለት እዮም። ኦኬ፣ ሕጅስ ንዓኽስ ስድራ ቤቶም እሞ ኣብቲ ግዜ ስኺ ኣብ ጎኖም ኮንኪ ጠጠው ኢልኪ ክትሕግዝዮም ዝግባእ ኣብ ትግባእ ሲ ሃገር ገዲፍኪ ወፂኺ ማለት ሲ ብሽግርኪ ማለት እዩ። ሕጂ ስድራ ቤትክስ እንታይ ኮይኑ ይስምዖም ንኣቶም? ማለት ደውፃክሲ ፀገም ናትክለኪ እሱ ከዓ ታትን ሽግርን ወሪዱ እዩ ዘሎ ማለት እዩ ኣብዚ ስርዓት ኣብ ሃገር ኤርትራ ዘሎ። ስድራ ቤትክስ እንታይ ኮይኑ ይስምዖም ሕጂ? እቲ ኩነታቶም ከ ኣብታ ሃገር ከመይ ኣሎ ትብሊ? ኢን ጀነራል ስኺ ሕጂ ወፅኹቶም ስንኩላት ንዛ ሃገር እዚኣቶም ተረሸኑ ንፈልጥ ኢና ኩላህና ማይ ሓባር። እቶም ኣብ ሃገር ኤርትራ ዘለዉ ድማ ድምፂ ይሰሩ ትብላላ ሰምዕኒ ኣለኸን? ኦኬ፣ እዚኣ ከውፃእ ኣውፅአ ኣለኹ እታ ማይክሮፎን። ሕጂ ከመይ ኣሎ ጋይስ? ሕጂ ከመይ ኣሎ? ሕጂ ፅቡቅ ኣሎ? ኦኬ፣ ፅቡቅ ኣሎ ሕጂ። ግን ብደይ ማይክሮፎን ፅቡቅ ሰሪሑ። ኦኬ፣ ኣነ ከሕፅረልኪ ክብርቲ ሓፍቲ፣ ዌልካም ኢለኪ። ድሕሪኡ እንታይ ክብል መስለኪ? እስኽስ ደቂ ክልተ፣ ንዛ ሃገር እዚኣ ዝሰንከሉ ስድራ ቤት ኣለኹ። ኦኬ፣ ንስኺ ንክትስደዲ ኣይኮነን ተቓሊሶም። ንስኺ እፎ ኢልኪ ኣብ ሃገርኪ ንክትረምዲ እዮም ተሰዊኦም፣ ሃገር ኣውሒሶም። እዚ ሕጂስ ብወገንክስ እንታይ ኮይኑ ይስምዖም ስድራ ቤትኪ ማለት? እቶም ንዛ ሃገር እዚኦም ተሰውኡ ዘይኮኑ ዝሰንከሉ ስድራ ቤትክስ እንታይ ኮይኑ ይስምዖም? ነዚ ኢና እናት፣ ብዙሓት ንፈትዎም፣ ደምን ኣዕፅምትን ከፊልና ስድራን ደቅና ንክሰደዱ ኢልና ዲና እዚ ኩሉ መስዋእቲ ተኸፊሉ ከም ዝብሉ ዝርግፀኛ እየ። እስኺ ከመይ ኮይኑ ይስምዖም ክብርቲ ሓብቲ? ኣብቲ ኣነ ናይ ኣብዚ እንታይ ከም ዝበልኪ ሰማዕኹኽን፣ ግን ካብቲ ናይ ኣሰና ዝሰማዕኩ እየ። ክሳብ ሱዳን ኣቲኺ ብዙሕ ሽግራት ኣጓኒፍኪ፣ ብዙሕ ነገራት ኣጓኒፍኪ ማለት እዩ። እዚኣ ተናተይ ክሓተክ ደሊ። የቐንየላይ ክብርቲ ሓብቲ። ኦኬ፣ ታንክ ዩ ክቡር ሓው። እንታይ ክብል፣ ያ፣ ፅቡቅ ኣለኻ። እቲ ሽግር ወይ እቲ ወፅዓ ኣባይ ጥራሕ ኣይኮነን፣ ኣብ ሙሉእ፣ ኣብ መላእ ህዝብናን ሃገርናን እዩ ማለት እዩ። ህዝቢ ኤርትራ ተወፂዑ እዩ። ኣነ ከዓ ከም ህዝበይ፣ ከም ዓለመይ ማለት እዩ። ካብ ህዝበይ ደፍሊ ነገር የብለይን እዩ። ስለዚ ብዛዕባ እቲ ናይ ስድራይ እኳ ከምዝን ከምዝን ክብል ኣይክእልን እየ። ምክንያቱ ኣነ ስነ ሓሳበይ ደኣ እምበር ስነ ሓሳብ ናይ ስድራይ ወይ ስነ ሓሳብ ናይ መቕረበይ ተሰኪመ ክሳብ ዘየለኹ ማለት እዩ። ስለዚ ብዛዕባ ንውልቀይ ዝምልከት ወይ እውን ኣነ ንስነ ሓሳበይ ባዕለይ ብስነ ሓሳበይ ክምልሶ ዝኽእል እንተ ደኣ ኮይኑ ሙሉእ ነፃነት ኣለካ ክትሓተኒ ማለት እዩ። ኪኖ እዚ ግን ኣብ ስነ ሓሳብ ናይ ስድራይ ኣትየ ኣይክምልስን እየ፣ ምክንያቱ ኣፍልጦ የብለይን እዩ። ወላ እኳ ስድራይ ተኾኑ ግና ብዛዕባ እቲ ስነ ሓሳቦም እዝን እዝን ዝብለሉ ኣብነት የብልን እዩ እሞ ቴንክ ዩ። እንሻላ ተመሊሳትልካ፣ የቐኒለይ። ኦኬ፣ ታንክ ዩ፣ ታንክ ዩ ክብርቲ ጋሻና። ትፅቢት ኣለኹ ዶ? ትፅቢት ኣለኸ ተኾንኪ፣ ጎኦን ክብርቲ ሓፍትና። ኣለኹ ዶ? ሰላማት። ኣይረኣየንን ዘሎ ትስታይ እስከ ከወርድ እሞ። ኦኬ። ኣለኺ፣ ትፅቢት ኣለኺ፣ ኣለኺ። ሰማዕኪ። ኦኬ። ሃራይ። ያ፣ ከምዚ ናተይ ሕቶ መልስን ኮይኑ ምስ ጥሒሻ። ያ፣ ፅቡቅ። ኣነ እቲ መልሲ ብጣዕሚ ደስ ዝብል፣ ምክንያቱ እቲ ናትኪ ተኣሽሙሲ ብሓቂ እዩ እቲ ደስ ዝብል ክስታይ እዩ እቲ ኣመላልሳ። ሕጂ እቲ ዕላማ ናይቶም ወለድና ብዘየገድስ መን እዩ ፅቡቅ ነይሩ፣ መን እዩ ሕማቅ ነይሩ፣ መን እዩ ብርቱዕ ነይሩ፣ መን እዩ ከዓ ኣብ ፍስቶ ኣትዩ ዝሕባእ ዝነበረ፣ ከምዚታት ብዙሕ ነገር ታሪክ ኣለዎ ነው። ሕጂ ነቲ ታሪካት ብድሕሬና ዘሎ ስለ ዝኾነ ነቲ ቅድሚት ንምርኣይ ኣብ ሓደ ዕላማ እንድሕር ኣሊናሲ፣ ኣብ ዲያስፖራ ንዘሎ እቲ ዓብዪ ሕቶ ዘሎ ሕጂ ኣብ ሓደ ዕላማ እንተሊናሲ፣ ነቲ ኣብ ሓደ ዕላማ ዘለናዮ መንገዲ ስለምንታይ ኢና ናብቲ ዕላማና ክንጥምት ዘይንኽእል ዘለና? ጥሒሻ ትሰምዕኒ እንተለኺ፣ ስለምንታይ ኢና ናብቲ ሽቶ ክንበፅሖ እንደለና ዘይንጥምት? ስለምንታይ ኢና ፓራሌል ምስቲ ዕላማና ንሪኤሉ መንገዲ ተዋሃሂድካ ናይ ምኻድሲ? ኣነ ብጣዕሚ እያ ኩሉ ግዜ ትሕርቀኒ እዛ ምክብባር ስለ ዘይብልና ማለት እዩ። ሕጂ ዜሩ ዜሩ ሲ ኣነ ነቲ ኣቦይ ወይ ከዓ ነቲ ወላድየይ ክፀልኦ ማለት እዩ። ሕጂ ብዙሕ ነገር ኣሎ እንዲ ክትፀልኣሉ ትኽእል፣ ወይ ከዓ ብዙሕ ከ ኣሎ ከዓ ክትፈትወሉ ትኽእል ነቶም ኣቦታት ኣዴታት ኣሪሶም ዝመፁ። ሕጂ ኣክንዲ ነቲ ሕማቕ መምሃሪ ነቲ ፅቡቅ ድማ መወከሲ ጌርና ንኸይድ ሲ ብጎኒ እንዳተፋናጨልና ንኸይድ። ሕጂ ነቲ ዕላማ ዘይንርኢስ እንታይ ኮይንና ኢና? ነቲ ክንወቅዖ ዝደለና ሽቶ ክንሃርም ዘይንኽእል ሲ ናብኡ ደይንጥመት። ሕጂ ዕላማኻ እንድሕር ትጥምት ኣለኻ ሲ ክትበፅሖ ስለ ትጎይ እቲ ኣብ ጎኒ ዝመፃካ ነገራት እንዳተቐለስካዮ ትኸይድ። ሕጂ ንሕና ንምንታይ ኢና ናብኡ ክንበፅሕ ሲ ፋሕ ንብል? ኣብ ክንዲ ምስ ተኣከብናስ ንብተን፣ ምስ ተኣከብናስ ንብተን። ዓቢ ንንእሽተይ፣ ንእሽተይ ንዓቢ። ልክዕ ከምቲ ዓቢ ክኽበር ዝደሊ ነቲ ንእሽተይ ከ እንታይ ኮይኑ እዩ ዘየኽብሮ? ሕጂ እዚታት ኣሎና እቲ ፀገም። ኣብ ውሽጢ ንዘለዉ እኳ ዋላ ሓንቲ ኣነ ጌጋ ክህቦም ኣይክእልን እየ፣ ምክንያቱ ግዙኣት ናይቲ ስርዓት ስለ ዝኾኑ ናይ ግድን እዮም ከዓ ክግዝኡ ማለት እዩ። እንድሕር ዓው ኢሎም ንሶም ወፂኦም እቲ ለውጢ ካብኡ ክመፅእ ይኽእል ይኸውን። ግን ንሕና ኣብዚ ደገ ኣነ ንምንታይ እየ ብዕድመ ክንዲ ጓለይ ንዝኾነት ንዮርዳሲ ስለምንታይ እየ ደየኽብሮ ነቲ ናታ ሓሳብ? ንሳ ከዓ ነቲ ናተይ ከዓ ስለምንታይ እያ ደይተቐበሎ? እንታይ እዩ ንዓና ፋሕ ደብለና? እዚ እዩ ብጣዕሚ ቢዚ ድገብረኒ ንዓይ ማለት። እቲ ናትኪ ክእለትን ፍልጠትን ከዓ እስከ መልስለይ እንተኽኢልኪ ማለት እዩ። ቴንክ ዩ ጥሒሻይ። ኦኬ፣ ቴንክ ዩ ሓቢብቲ። እንታይ ድብል ኣነ፣ ኣንነት ኣለና እዩ። እቲ ኣንነት ከዓ ካብታ ተመክሮ ዝወፀት እያ። ንኸምኡ እያ ከዓ መን እዩ ተመኪሩ ድብል ዘለኹ። እጂ ኣነ እንተ ደኣ ዘይምክርቲ ኮይነ እቲ ምኩር ብኣንነቱ ወይ ከዓ በቲ ተመክሮኡ እንታይ ዝበሃል ይገብረኒ ማለት እዩ፣ ይጋርደኒ። ስለዚ እዩ ግን እቲ ክኸውን ዝግብኦ ከምቲ ዝበልክዎ ኩላትና ክንብል ይደለና፣ ካብዚ ክንወሃሃድ ይደለና፣ ክንከፋፈል ይደለና። ብኡ መሰረት ከዓ ዕዉታት ንኸውን ማለት እዩ። ያ እዚኣ እየ ድብል። ኣነ ተመክሮ ኣብኡ እዩ ዝምርኮስ እየ ድብሎ። ኩሉ ነገር እቲ ኣንነት ክጠፍእ ኣለዎ። ብዝተፈላለየ ቦታ ትኸይድ ኢኻ፣ እዚ ምሁር ይብሉኻ። ምሁር ንርእሱ ንዓይ ኣይኮነን ወይ ንኻልእ ኣይኮነን። ተማሂሩ ደፍረዮ ወይ ከዓ ተማሂሩ ብትምህርቱ ንህዝቢ ኤርትራ ዘድሓኖ ወይ ከዓ ንኤርትራ ድሃነፆ ወይ ከዓ ንካልኦት ኣህዛብ ዘነቃቕሐ እንተ ደኣ ኮይኑ፣ ኦኬ፣ ምሁር እዩ፣ ምሂሩ እውን ትብሎ ኢኻ። ምሁር እዩ ተባሂሉ ግን ብዙሕ ነገር ኢኻ ትገብረሉ። ሓደ ምሁር ኣብ ሓደ ሰሚናር ክመፀልካ ትራንስፖርት ትኸፍለሉ፣ እቶም ካልኦት መሳኪን ከዓ ከም በዓል ንሕና ዘይምሁራት ወይ ዘይተመክሮ፣ ያኒ ተመክሮ የብልና ኮይንና ብናትና ብኩሉ ብዙሕ ነገራት ይረአ ማለት እዩ። እቲ ምሁር ወይ ከዓ እቲ ምኩር ዝበሃል ግን ርዝነት ይወሃቦ። ሕጂ ብኡ መሰረት ከዓ ንነብሱ ኣንነት ኣብ ኣንነት ይእትዋ። እቲ ዘይተመከረ ወይ ዘይተምሃረ ዝበሃል ከምዚ በዓል ከማይ ከዓ ነብስና ኣትሒትና ስለ ንሪኣ በቃ ኩሉ ነገር ተስፋ ንቆርፅ ማለት እዩ። እዚ እዩ። ሕጂ እቲ ኣንነት መጀመርታ ክጠፍእ ኣለዎ። እቲ ተመክሮ እንተኢልና ኩሉና ኢና ተመኪርና። ትምህርቲ እንተ ደኣ ኮይኑ ከዓ ኣብ ሃገርና ንፈልጦ ኢና። ክንደይ እስር ቤት ኣሎ፣ ክንደይ ዩኒቨርሲቲ ኣሎ። ስለዚ እቲ ኣንነት ጥራሕ ክውገድ ኣለዎ እየ ድብል ኣነ። እሞ ቴንክ ዩ። ተመሊሳትልክ እንተኮይና ሓያት ያና። ድሓር ከዓ እዛ ጥሕሻ ገለ ኣይተላማምድዮም እዚኦም ገዛ። ናይታ ሓንቲ ገዛና ሳጓ ኣብዚ ኣይተምፅያ። ኦኬ፣ ቴንክ ዩ። ማይክ ፍሪ። ኦኬ፣ ታንክ ዩ ዮርዳኖስ። ትፅቢት፣ ተወሳኺ ሕቶ ነይርኪ? ኣቦና ኤነርጂያ ተመሊስኩም ዶ? ኣቦና ኤነርጂያ፣ ሶሪ፣ ኣነ ጥራሕ ሪኦም ኣለኹ ይኸውን ኣቦና ኤነርጂያ። ሶሪ ያ ጀማ። ኣብ ሪጋ ሲ ኣቦና ኤነርጂያ ይሪኦም ኣለኹ። ሬድ የስ፣ ላይት። ኣሎ፣ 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 ንሱ ኣሎ። ኣብ ሪጋ ኣሎ፣ ያ። ኦኬ፣ ሬድ ላይን እውን ንሪኦ ፀኒሐ፣ ኣበይ ኣሎ? ኦኬ፣ እቶም ክትሓቱ ደልዩ ባ ኢድኩም ኣይተውርድዋ፣ ካብ ሪጋ ቀይሕ ከነልዕለልኩም ኣይንኽእልን ኢና፣ እንድሕር ተሓዊስኩም ምስቲ ቀያሕቲ። ሬድ ላይን 9 ሕቶ ኣለካ መስለኒ። ጎል። ኣነሲ ኣብዚኣ ሕቶ ዘይኮነስ ኣብዛ ዝሓፍትና ክትብል ዝፀንሐት ብዛዕባ ምሁራን ገለስ ቁሩብ ኣብኣ ርእይቶ ክህብ ይኽእል ድየ? ርእይቶ ሳፍታ ናይ ርእይቶ መደብ ከነፅንሓ፣ ናይ ሕቶን መልስን ምስ ዛዘምና፣ ፅሒፍካያ ፅናሕ። ፅሒፍካያ ፅናሕ ከይትርስዕ ዓመታ። እወ፣ ኦኬ። ደሓር ርእይቶ። ኦኬ፣ ታንክ ዩ። ዩ ዌልካም ብራዘር። ኦኬ። እሞ ሕቶ ኣቦና ኤነርጂያ፣ ሙሴ ኤም፣ ሙሴ፣ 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 ሙሴ ኤም። ማይክ ንዓኻ። ኦኬ። ሙሴ ትሰምዓኒ ኣለኻ ዶ? ሙሴ ትሰምዓኒ እንድሕር ዘየለኻ፣ እስከ ንድሕሬኻ ዘሎ ዕድል ክንቦ። ዓሊ ብርሂም ኣለኻ ዶ? ዓሊ ብርሂም? ኣብ ሪጋ ዘለኹም ባ በጃኹም። ኣይዋ። ኦኬ፣ ጎ ኦን ዓሊ ብርሂም። ኦኬ፣ ኦኬ፣ ሰላም፣ ሰላም። ወላ ጽቡቕ ዝኾነ፣ ኣነ ቁሩብ ይከታተለኪ ነይረ፣ ግን ሶ ታሽሙ ዝኾነ ተስፋ ዘለኪ ናይ ዓቕሚ ናይ ምእካብ ዘለኪ ሰብ ይኸውን ትመስሊ። በቲ ንእሽተይ ግዜ ታሽሙ ዝረኣኹኺ ብዙሕ ታሽሙ ገብር ክኢለ ኣባኺ። ብፍላይ ናይ ሶ ፖለቲሽን ሰብ ክትኮኑ እውን ክትኽእሊ ኢኺ በሓል እያ። ግን ከም ክላበወኪ እንተኾንኩ ድማ እንታይ ክብለኪ ደሊ፣ ኣብ ቅድሚ ሕቶ ምእታወይ ማለት እዩ፣ ካብቲ ናይ ከባቢ ናይ ኤርትራ እውን ወፂእኺ ኣብ ናይ ካሊእ ታሽሙ ክኾነኪ ዝኽእል ሞር ኣብ ናይ ፖለቲሽያን ናይ ዓለም ከምህረኪ ዝኽእል መገድታት እውን እንተኸድኪ እውን ብዙሕ ፅሑፋት እውን ስለ ዘሎ ብዙሕ ነገራት እውን ስለ ዘሎ ኣብቲኣ ጥራይ ታሽሙ ኣይትትረፍ እየ ክብለኪ ዝደሊ። ከም ዓሊ ኣብቲ ናይ ኤርትራን ኢትዮጵያን ዘሎ ኮንፍሊክት ጥራሕ ምትራፍ ዘይኮነስ ኣብ ካልእ እንተኸድኪ እውን ዕድመ ስለ ዘለኪ እውን ዝፅበየኪ ዘሎ ግዜ እውን ብዙሕ ስለ ዘሎ ማለት እንድዩ፣ ነቲ ፖለቲካዊ ፍልጠት ናትኪ እውን ዝያዳ እንታሽሙ ክገብረልኪ ስለ ዝኽእል ናብኡታት ገፅኪ እውን እንተኸድኪ ኣነ ብጣዕሚ እንታሽሙ ይገብረኪ ማለት እዚ ይምዕደኪ ከም ዓቢ ሓውኪ ማለት እዩ። እሞ ኣብቲ ቀንዲ ሕቶይ ንክኣቱ እንድሕር ኮይነይ፣ ብፍላይ ኣብ ናይ ኤርትራ እንድሕር ርኢኻዮ መብዛሕትኡ ግዜ ኣብቲ ናይ ኤርትራ ናይ ፖለቲክ ወላ ብወገን ናይ ኦፖዚሽን እንተረኣኻዮ ወላ ብወገን እቲ ደጋፊ እንተረኣኻዮ እቲ ኣልድጋርድ ጥራሕ እዩ ዘለዎ። እንታይ ማለት እዩ? እቲ ኣልድጋርድ ተረዲእኽኒ ኣለኺ? እቲ ናይ ቀደም እንታሽሙ ዝኾነ ግዜ ሰውራ ዝነበረ እቲ መብዛሕትኡ ግዜ ሒዝዎም ዝርከብ ማለት እዩ። ብክልቲኡ ሸነኽ ወላ በቲ ናይ ደጋፋይ መገዲ እንተረኣኻዮ ወላ በቲ ኣብ ተቃወምቲ እንተረኣኻዮ መብዛሕትኡ ኣብ ተቃወምቲ ቁሩብ ተይሓይሽ ክትብሎ ትኽእል ክህልዉ ትሪኦም ኢኻ እውን ድሕሪ ናፅነት ዝተወለዱ ሰባት እውን ኣብ ገለገለ ኩነታቶም እውን ትረኽቦም ኢኻ ማለት እዩ። ግን እቲ መብዛሕትኡ እቲ ናይ መንግስታዊ ትካል ወይ እቲ ናይ መንግስታዊ ናይ ህግደፍ እንተርኢኻዮ መብዛሕትኡ ግዜ እቲ ናይ ትራዲሽናል እቲ ናይ ቀደም ናይ ኦልድ ታሽሙ ዝኾነ እዩ ዘሎ እቲ ውድብ ማለት እዩ። ሕጂ ነቲ ቀፃልነቱ ናይቲ ውድብ እውን ናይ ቀፃልነት ዘለዎ ዕድላት እውን ብዙሕ ክኸውን ኣይክእልን ማለት እዩ። መብዛሕትኡ ግዜ ኣብ ናይ ኣብኡ ዝተረፈ እንድሕር ኮይኑ ኣብ ናይ ኦልድ እንታሽሙ ዝተረፈ እንድሕር ኮይኑ ነቲ ናይ ቀፃልነት ዘለዎ እውን ብዙሕ ታሽሙ ክገብረካ ኣይክእልን ኣይተኣማምነካን ማለት እዩ። ሕጂ እንታይ እየ ክብለኪ ደሊ፣ ንስኻትኩም ብፍላይ ከም ሕቶ ክሓተኪ፣ ኣብቲ ናይ ታሪክ ከም ዝበልክዮ ዓንተበይ ከም ዝገለፅክዮ ፅቡቅ ኣለኺ። ታሪክ ጥራሕ ክትነብሩ የብልኩምን። ንኣሽቱ ስለ ዝኾንኩም እቲ ታሪክ ምናልባት 30 ካብ 100 ከድልየኪ በሃላይ ኣነ ከም ዓዲ 30 ካብ 100፣ ግን 70 ካብ 100 እቲ ትነብርዎ ኣነባብራ እቲ ትኸድዎ ዘለኹም ወይ እቲ ናይ ዓለም ናይ ግሎባል ፖለቲክ ንሱ ኣብኡ እንተኸድኩም ከመይ ይመስለክ? ኣብቲ ናይ ግሎባል ፖለቲክ ኣብኡ ብዙሕ እንድሕር ደፊእኹምሉ እቲ ዝሓሸ እውን ኣዋፃኢ ዝብሎ፣ እዚ ኸ ብወገንኪ ከመይ ትርእዮ? ኣብቲ ናይ ቅድሚ ሕጂ ዝፀንሐ ብኡ ጥራሕ ንክትከዱ ድዩ እቲ ዝሓሸ? እውን ንከምኡ ንክትከዱስ ምስቲ ዘሎ ናይ ምናሳት ናይ ዓለማት እውን ኣሎ እኮ። ምስኣቶም ብኸመይ ትረኻኸቡ? መንእሰያት ኣለዉ ዝንቀሳቀሱ፣ ሰውራውያን ኮይኖም ድዮም፣ ሰልፍታት ኮይኖም ድዮም? ምስኣቶም ከ ምስቲኦም ናይ ካልኦት ሃገራት ርክክባት ኣለኩም ዶ የብልኩምን? ምስ ካልኦት ሃገራት፣ ምስዚኦም ፈለስጢናውያን ድዩ? ብዘይገድስ ምስዚኦም ተቃለስቲ ኣለዉ፣ ናይ በዓል ፖሊሳርዮ እውን ክህልዉ ይኽእሉ፣ ወይ ካልኦት እውን በዓል ኣብ ኣልጀርያውያን እውን ክህልዉ ትታሽሙ ከም ሓሳብ እየ ዝበኪ ዘለኹ። ምስዚኦም ዝተፈላለዩ ሰልፍታት ወይ ዝተፈላለየ ናይ ማሕበራት ከ ከመይ እቲ ዓይነት ርክክባት ናታትኩም ከ ከመይ ይመስል? እሞ ሶሪ ታሽሙ ከይገብረኪ ማይክ ይገድፈልኪ። ኦኬ፣ ታንክ ዩ ክቡር ሓው ዓሊ። ኦኬ፣ እንታይ ክብል ደልየ? ንሕና ሲ ንሓንቲ ነታ ኤርትራ ምዃን ዶ ክኢልና ኣለና? እዛ ሕቶ ንዓኻ እያ። ድሕሪኡ ብዛዕባ ግሎባል ክምልሰልካ እየ ማለት እዩ። ንሕና ኤርትራውያን ደንበ ፍትሒ ወፅዓ ኣለና፣ ንወፅዓና ንቃለስ ኣለና። ኤርትራ ሓንቲ ብቅዋም ትመሓደርን ዲሞክራሲያዊት ሃገር ክንሃንፃ እዩ ቃልስና። ስለዚ ንሕና ደንበ ፍትሒ ኤርትራውያን ሓንቲ ነታ ኤርትራ ናትና ንዓኣ ክንከውን ክኢልና ዶ ኣለና? እዛ ሕቶ እዚኣ እንተመሊስካለይ ብዛዕባ እቲ ናይ ግሎባል ፀገም ትበሃል የብልካን። So thank you፣ ማይክ ንዓኻ። ኦኬ፣ እሞ ኣብኣ ጥራሕ እንድሕር ክትተርፍ ኮንካ እንታይ እዩ እቲ ምቅያራት ይመፅእ ኣሎ ኣብ ዓለም ዘሎ፣ እቲ ናይ ምቅያራት ናይ ፖለቲክ ከመይ ዓይነት ይኸይድ ኣሎ፣ እቲ ናይ ጂኦፖለቲክ ናይ ዓለም ከመይ ጌርካ ከተፅንዕ ከም ዘለካ። ኣብቲ ናይ ኤርትራ ጥራሕ እንድሕር ተሪፍካ ነዚ ንኸተፅንዕ እውን ዕድል ክትረክብ ኣይኮንካን። ኦኬ፣ ክልተ ክንገብራ ዓሊ ብርሂን ኣብ ሪጋ ዘለዎ ክልተ ክንገብራ። ሶሪ። ዳን ፀገም ኣይኮነን። ኣብ ዝመፅእ ቀፂላ ኣብታ ድሕሪ ምስ ናይ ጋሽ ሰቲት ገይራ ገለ መመላእታ ክትበላ እያ። እንታይ ገይራ ኣይተሓዘለይ። ኣቦና ጋሽ ሰቲት ኣለኹም ዶ? እወ፣ ጸገም ኣይኮነን። ከምዚ ንሰማዕትና ምትላኽ ከይመስሎም፣ ብሪጋ ሒዝካ ካልኣይ ግዜ እታ ሕቶ፣ መልክዓ ቅይር ኣቢልካ ተምጽኣ ትኽእል ኢኻ። ንዓ ሓጋዚ ክኾና ከማን። ኦኬ። ጋሽ ሰቲት ኣለኻ ዶ? ጋሽ ሰቲት ኣለኻ? ኣቦና ጋሽ ሰቲት፣ ጋሽ ሰቲት። ኣይ፣ ቀይሕ ኣየልዓልኩልኩምን። ኦኬ። ጎ፣ ንኣቦና ጋሽ ሰቲት። ኣቦና ጋሽ ሰቲት ኣለኹም ዶ? ኦኬ፣ ጎ፣ እሞ ሓዙ። ከመይ ኣምሲኹም? ስማዕ ዘለኹ ክቡራት ደቂ ሃገር ኤርትራ፣ ስማዕ ዘለኹ፣ ኣብ ማይክ ኣለኹ ዶ? እስማዕ ዘለኹ። የቐንየለይ። ሓያለ ገይረ ኣብዚ ባልቶክ ኣይኣተኹን፣ ሰሚዐ ከም ምስማዕ ተሰማዕኹ ከኣ ኣብ ሕድሪ ጀጋኑ እየ ዝሰምዕ። መጀመርያ ከመልኩም ኣምሲኹም ኩልኹም፣ ሓሳብ ልብኹም ክፍጸም ከኣ፣ ምሉእ ተስፋ ኣለኒ። ኣብዛ ናይ ክቡር ሓውና ዓሊ እብርሂም፣ ግሎባል ዝበሃል ምስታ ሃገር ካሸር ዝሰማማዕ ዲሞክራሲ፣ ፍትሕን ርትዕን ደኣ እዩ ዘድልያ ንኤርትራ እምበር፣ ነጢረ ኣብ ዩኬ ክኣቱ ወይ ኣብ ኣሜሪካ ክኣቱ፣ ኢምፖሲብል ኣይክእልን እየ። መዋእል ዓመታት ዘለወን እየን። ብመጀመርያ ነፍሲ ወከፍ ሃገር ካሸር ኣለዎ። ምስኡ ዝሰማማዕ ኣገባብ፣ ሕጊ፣ ቅዋም ንኹሉ ዘደላድል ክትፈጥር ናይ ደለይቲ ፍትሒ፣ ክኸውን ይኽእል እዩ። ብዘይቀልዓለም፣ ዓዲ ፍትሒ ብላ ኮይና ነይራ። ብንኡሱ ፍትሒ ዝነበሮ ህዛብ እዮም። ፍትሒ ዝፈልጡ እዮም። ህዛብ ኤርትራ ትምክሕቲ ኣይኮነን ወይ ከዓ ገለ ኣይኮነን። ብዘይ ፖሊስ ዝባን ሕጊ ተብሂሎም ደድሕሪ ሰብ ዝስዕቡ ዝነበሩ እዮም። እሞ ሕጂ እዚ ግሎባል ዝብል፣ ኣርሒብካ፣ ምዕባይ የድልየካ እዩ። በቲ ካልቸር ናይቲ ዓዲ ኢኻ ቅድም ክትብገስ ዘለካ። ከመይ ህዛብ፣ ከመይ ኣነባብሩ፣ እንታይ እዩ ድሌቱ፣ ነቲ ህዝቢ ኣመንጊካ ከተብልዖ ተይኮነስ፣ ርእይቶ ናይቲ ህዝቢ ወሲድካ ጥራይ ብቅዋም ትመሓደር ሃገር ክትፍጠር ኣለዋ እምበር፣ ኣብ በዓል ካምቦድያ፣ ኣብ በዓል ቬትናም፣ ኩባ እንዳበሉ ኣታሊሎምና፣ በዓል ካምቦድያ፣ ጽሑፎም ተሪእኻ ካብዚ ናይ ኣስያ ዝኸፍኡ እዮም ብገድሊ ኣትዮም ኣጋጢሞም። በዓል ኩባ እውን 1 ሚልዮን ከም ዝስደድ እዩ ኮይኑ፣ ከምዚ ናይ ኣስያ ኣጋጢሞም። እዚ ንኹሉ እንተ ደኣ ርኢኻ፣ ሃይ ኢልካ ክትብገስ ከለኻ በቲ ናይቲ ህዝቢ ድሌት ክትብገስ ኣለካ ዝብል ርእይቶ ኣለኒ። ካብኡ ተረፈ እቲ በሃህላኻ ጸሊኤዮ ኣይኮንኩን። ግን ልዕሊ ዓቕመይ ክኸይድ ስለ ዘይደለኹ እየ በሃላይ እየ እሞ፣ ማይክ ንዓኹም ከየንውሓልኩም ኣለኹ፣ ሰምዓኩም፣ ድላይ ተኾነ ኸኣ መሊሸ፣ ይደግም፣ ብሩኽ ምሸት ግበና ንኹልና። ኦኬ፣ ወሪድኩም ኣለኹም። መጺኻ? ወሪዶም ኣለዉ። ወሪዶም ኣለዉ። መጺኻ፣ መጺኻ፣ ሕጂ ሓይለ መንእሰይ ኣይነበርካን። ኣነስ እቲ ጋሽ ሰቲት ኢሉ ኣትዩ ነበረስ ሓይለ መንእሰይ ሰሚዕካዮ ትኾንስ፣ እቲ ሕቶስ ንዕኡ ኣይነበረን። እቲ ሕቶስ ንዮርዳኖስ እዩ ነይሩ። ጋሽ ሰቲት ንምንታይ መሊስሉ? I don't know። እቲ ስታይ። Anyway, go on በል ሓይለ መንእሰይ ናባኻ። ጋይስ፣ ሓይሊ መንእሰይ ኣሎ? ሓይሊ መንእሰይ። ኣነ ኣለኹ ዶ ጋይስ? ካብ መን እዩ? ሰብ የሎን ኣብ ስታይ፣ ሚክ ዝሓዘ ሓቀይ? ኦኬ፣ እሞ ኤነርጃ ደልያ ትኾንካ ሕዘ ስጋብ ሓይሊ መንእሰይ ዝመጽእ። ኤነርጃ ወይ ሬድ ላይን ኔርካ ዓንቶ ኣብ መስርዕ ግን ወዲእካ መስለኒ። ኖ፣ ወዲቐ ኣይኮንኩን ኣለኹ ዶ? ሕጂ ኣለኻ እያ። ኖ፣ ዓንቶይ ክጽውዓካ ጸኒሑ ኤነርጂያ።